ኦኬ፣ ኦኬ፣ ቴንክ ዩ ሓድነት በዓልተይ። ቴንክ ዩ። ኦኬ፣ ሶሪ፣ ገዛ እናፅሓፉ ኣጊተ ፀኒሐ። ኦኬ፣ ዋ፣ እሞ ክቡራት ኣሕዋት ኩልኹም ኤርትራውያን ሃገራውያን ብምልኣትኩም፣ ሎም መዓልቲ ክንዝክሮ ተዳሊና ዘለና ምናልባት ብዘሐጉስ ኣገባብ ከይከውን ይኽእል እዩ፣ ናይ ሓጎስ ስለ ዘይኮነ። ግን ከኣ እቲ ዘሐጉስ ከኣ እዞም ኣያታትና ኣቦታትና ከምቲ ቀዳማይ ንኻልኣይ ግዜ ህይወቶም ንሕና ፍትሒ ክንረክብ፣ ንሕና ማዕርነት ክንረክብ፣ ንሕና ኣብ ሃገርና ከቢርና ክንረክብ ምእንቲ ንኻልኣይ ግዜ እታ ኣብ ምቾት ዝነበረት ህይወቶም ድሕሪ ካብ በረኻ ምእታው፣ ድሕሪ ዓዲ ምእታው፣ ንኻልኣይ ግዜ ህይወቶም ወፍዮምልና ማለት እዩ። ሎሚ ንሳቶም ኣብቲ ዝሓሰመ ምናልባት ኣበይ ኣለዉ እውን ኣይንፈልጥን። ሕጂ እዛ መዓልቲ እዚኣ ኸዓ ብውሕዱ ስለና ክብሉ ካልኣይ ግዜ ንህይወቶም ኣብ መስዋእቲ ኣብ ገለ ዝወፈዩላ ስለ ዝኾነት ክነኽብራ ክንዝክራ ናይ ግድን እዚ ፕሮግራም እዚ ክነዳሉ ክኢልና ማለት እዩ። እቲ ዕለቱ ጽባሕ እዩ። 18 መስከረም ካብ ንግሆ ካብ ሰዓት 5 ወጋሕታ ጀሚሮም እዮም ከካብ ገዝኦም ክልቀሙ ጀሚሮም ኣያታትና። ግን ሰንበት ስለ ዝኾነ ሎም መዓልቲ እሞ ኸዓ ብዙሕ ሰብ ኣብ ገዛ ዝውዕለሉ፣ ንርእሶም እቶም ኣጋይሽና እውን ንርእሶም ሎም መዓልቲ ኣብ ገዛ ክህልዉ ዝኽእሉ ኩነታት ስለ ዝኾነ ኣብ ክንዲ ጽባሕ ንሎም መዓልቲ ጌርናያ። እዚ ናይ ሎም መዓልቲ መደብ ግን ብጽባሕ እዩ ክሕሰብ ዘለዎ። ሎም መዓልቲ ነዚ ፕሮግራም ክነዳሉ ክኢልና ዘለና ምናልባት እቶም ኣብ ስቅያት ዝነብሩ ዘለዉ ስድራ ቤት ናይ እዞም እሱራትና እሳቶም እዚ ኩሉ ስቃዮም ክኢሎም፣ እዚ ኩሉ ሽግሮም ክኢሎም ምሳና ምስ ኣሕዋቶም ክራኸቡ፣ እቲ ስቃዮም ንዓና እውን ከም ዝርድኣና ክገብሩ ምስ ጸዋዕናዮም ምስ ዓደምናዮም ፍቓደኛታት ኮይኖም ስለ ዝተረኽቡ እዩ። ስለዚ በዚ ኣጋጣሚ እዚ ንኹሎም ነዞም ምሳና ውዒሎም እቲ ሓሳቦም ከካፍሉና፣ መልእኽቶም፣ ሃገራዊ መልእኽቶም ከስምዑና ተዳልዮም ዘለዉ የሕዋትና ኣሓትና በዚ ኣጋጣሚ እዚ ኩልኻትኩም ፍየር ሃብለይ። ኩልኻትኩም ንኹሎም። መጀመርታ ተዳልዩ ዘሎ ከፋቲ መደብና ብርግጽ መን ኣርድእ ዝቐበረ መን እንገር ዝነበረ እንድዩ። እዞም ከሰስቲ ኩሉ ግዜ ክኸሱ ከለዉ ከም ከሓድቲ ገይሮም እዮም ዝኸስዎም ነቶም ስሌና ዝሓለፉ የሕዋት ኣያታት። ከሰስቲ እምበር ተኸሰስቲ ከዓ ድምፆም ክንሰምዕ ከዓ ኣይፈቕዱልናን እዮም ኣሕዋት። ብሂል ኣቦታትና እዩ ንሕና ዘረባ ክልተ ከይሰማዕካ ኣይትፍረድ። እዚ ስርዓት እዚ ግን ኣቦታትና ዘይለመድዎ ሕጊ ዘይድግፎ ነገር ክንድግፍ የገድደና ኣሎ። ኣነ ድበልኩኹም ኣነ እየ ከሳሲ፣ ክንዲ ክሱሳትን ክንዲ ተኸሰስትን ኮይነ ዘቕርቦ ክሲ ስምዑኒ፣ ቃል ካልእ ኣይትድለዩ ይብለና ኣሎ። ዕድለኛታት ኢና ግን ኤርትራውያን ካብ ብሱል ጥረ ከም ዝበሃል ካብቶም ሽግር ዝረኸቡ ውፃእ መዓት ኣብ መንጎና ኣያናን ኣቦናን ክቡር ገዲም ተጋዳላይ መሓመድ ብርሃን ብላታ ኣብ መንጎና ጸኒሑ በቲ ሓደ ንዓና ከደዓዕስ ከም ደቁ መጠን ክምህር፣ በቲ ሓደ ኸዓ እቲ ናይ ትማሊ ዝተገብረ ኩሉ ዓይነት ሕቶታት ከም ምስ ክሕደት ሃገር ዝዛመድ ዶ ኣይዛመድን ብቐጥታ ካብቶም ዝፈረሙ ዝሓተቱ ሓደ ስለ ዝኾነ እንታይ ነይሩ እቲ ውዕሎ? ከመይ ይመስል እቲ ውዕሎ? እቶም ተሸፊኖም ዘለዉ ቃሎም ከይስማዕ ንዓኣቶም ድምፆምን ኣፎምን ብምውካል ኣብ መንጎና ተረኺቡ ሎም መዓልቲ ፕሮግራም ክኸፍተልና እዩ። በቲ ሓደ ኸዓ እቲ ከሳሲ ዝብሎ ጥራይ ዘይኮነስ እቶም ክሱሳት ዝተሓረምዎ ጋዜጣ፣ ሬድዮ፣ ቴሌቪዥን በዚ መንገዲ ተኸፊቱልና ዘሎ ናይ ፓልቶክ ሚድያ ኣቢሉ ኣየናይ እቲ ሓቂ፣ ኣየናይ እቲ ብልክዕ ንህዝቢ ክፍለጥ ዝግብኦ ሎም መዓልቲ ከፍልጠና ኣብ መዓልቱ ምሳና ዕዱም ኮይኑ ኣሎ ክኸፍተልና ነዚ መደብ ተዳልዩ ኣሎ ማለት እዩ። ቅድሚ ናብኡ ምሕላፈይ ምናልባት ኩልኹም እቶም ምሳና ሎም መዓልቲ ክትውዕሉ ተቢልኩም ዘለኹም በብሓደ ምናልባት ከይጠቅስ ከይርስዓኩም፣ ሓደ ንሓውና ሰሎሙን ሃብቶም ድሕሪ 14 ዓመታት ማእሰርቲ ዝሓለፈ ክልተ ሰሙን ዝዓረፈ ኣብ መቃብር ሓርበኛታት ከዓ ክቅበር ዝተገብረ፣ ድሕሪ ሞቱ ከኽብርዎ ዝፈተኑ ኣያናን ሓውናን ወዱ ሳምሶም ሰሎሙን ሃብቶም ምሳና ኣሎ። ስለዚ ነዚ ዓቢ መተባብዒ ሃብዎ። ሓዘኑ ክኢሉ ንህዝቡ ከተባብዕ ምሳና ኣብ መንጎና ተረኺቡ ኣሎ። ካልኣይ፣ ምናልባት፣ መን እዩ? ሰሎሙን ቢተወደድ፣ ሓዉ ቢተወደድ ኣብርሃ፣ ሰሎሙን ኣብርሃ እውን፣ ቀዳማይ እሱርና እዩ ዳርጋ ክንብሎ ንኽእል። ድሕሪ ነጻነት፣ ድሕሪ 3 ወርሒ ማእሰርቲ፣ ናይ ምርኣይ ነጻነት ኣብ ማእሰርቲ ዝኣተወን ስጋዕ ሕጂ ከዓ ሰብኣዊ ሓርነቱ ክረጋገጸሉ ዘይከኣለ፣ ነጻ ዘይኮነ፣ ክሱ ዘይፈለጠ፣ ኣብ ቤት ፍርዲ ዘይቀረበ ኣያናን ኣቦናን እዩ። ስለዚ ንቢተወደድ ኣብርሃ፣ ንገዲም ተጋዳላይ ቢተወደድ ኣብርሃ ብምውካል፣ ሰሎሙን ኣብርሃ ምሳና ክህሉ እዩ ማለት እዩ። ካብኡ ቀጺሉ፣ መን ክህሉ እዩ ምሳና? ዘርኣይ ጴጥሮስ ሰሎሙን ንኣቡኡ ጴጥሮስ ሰሎሙን ብምውካል ምሳና ክህሉ እዩ። ከምኡ እውን፣ ጸዳል ዮሃንስ ንሓፍታ ኣስቴር ዮሃንስ ብምውካል ምሳና ክትህሉ እያ። ከምኡ እውን ሩፋኤል ፍስሓጼን ንሓፍቱ ኣስቴር ፍስሓጼን ብምውካል ምሳና ክህሉ እዩ። ኑሪ፣ እዚ ብቐዳማይ መጺኡ ዝነበረ ክቡር ተጋዳላይ ጋሻና፣ እሱ እውን ነቶም ድሕሪ ነጻነት ንሕና ደጊም ምፍልላይ ይትረፍ፣ ተፈላሊና ሽግር ክንፈትሕ ኣይንኽእልን ኢና። እቲ ዓቢ ሕቶና ሕቶ ነጻነት እዩ ነይሩ፣ እሱ እንኳዕ ተመለሰ፣ ሃገርና ኣቲና ኣብቲ ዳግመ ህንጻዊ ስራሓት ክንሳተፍ ኢና ኢሎም ካብ ዝኣተዉ ሓደ እዩ። ብዙሓት ከኣ ምስኡ ኣትዮም። መብዛሕትኦም ካብቶም ምስኡ ዝኣተዉ ወይ ብቃጻ ተቐቲሎም ወይ ከኣ ብተንኮል ተኣሲሮም ክሳዕ ሕጂ ፍርዶም ኣብ ዘይሰምዕሉ፣ ክሶም ኣብ ዘይሰምዕሉ ቦታታት፣ ንሕና እውን ደሃዮም ኣብ ዘይንፈልጠሉ ቦታታት ኣለዉ። ንዕኦም ብምውካል ሓውና ወይ ኣያና ኑሪ ኣብ መንጎና ክህሉ እዩ። ካብኡ ቀጺሎም፣ ገዛ ሓጎስ ምስ ዶክተር ሞገስ ያዕቆብ፣ እሳቶም እውን ነቲ ናይ ጋዜጣታት ዝነበረ ስራሓትን ኣብ መጨረሻ ዘጋጠሞምን ንምዝራብ ምሳና ክህልዉ እዮም። ብዓብዩ ኸኣ፣ ወኪል ካብ ፔን ኤሪትሪያ፣ ቴድሮስ፣ ሓውና ቴድሮስ ምሳና ኣሎ ማለት እዩ። እዚኦም ኩሎም እዚኦም፣ ነቲ ኣብ ኤርትራ ተሓሪሙ ዘሎ ነጻነት ጥራይ ዘይኮነስ፣ ምእንቲ ነቲ ተሓሪሙ ዘሎ ነጻነት ከይሕረም፣ ንሕና ከይንስእኖ ክብሉ ኣብ ማሕዩር ሰፊሮም ዘለዉ ብምውካል ኣብ መንጎና ኮይኖም ቃል ናቶም ከስምዑና ከምስዩ እዮም። ስለዚ ንኹሎም ብኽብሪ ንርኣዮም። ኩልኻትኩም ኣድሚናትና ብፍላይ ኣብዚ ቦታ፣ ሎሚ ምሸት ጸጥታ ናይዚ ቦታ ምኽባር ካብ ዝኾነ ይኹን ግዜ ንላዕሊ ኣገዳሲ ኮይኑ ክርከብ እዩ። ምስ ቁስሎም ዝመጹ የሕዋት እዮም ምሳና ዘለዉ። ኣብዚ ቁስሊ እዚ ዝኾነ ይኹን ሕማቕ ቃል ከይስደድ፣ ዝኾነ ይኹን ጽሑፍ፣ ሕማቕ ጽሑፍ ከይስደድ ብምክትታል ሃገራውነትና ሎም መዓልቲ ንርእየሉ ዝዓበየ ዕማም ስራሕና ሎም መዓልቲ ክኸውን ሓደራ ይብል። ነዚ እንዳበልኩ ኩልኹም ነዚ ክትሰምዑ መጺኹም ዘለኹም ሃገራውያን ሰሚዕና ጥራይ ዘይኮነ ካብኡ ዝሓለፈ ኣብ ተግባር ነውዕለሉ፣ ሞራል ንረኽበሉ፣ ቃልና ነሐድሰሉ፣ እቶም ተጠሊሞም ዘለዉ፣ ኣያታትናን ኣቦታትናን ኣብሻታትናን ሎሚ ኣይንጠልመኩምን ኢና ኢልና ንስራሕ ንብገሰሉ መዓልቲ ክኸውን ሓደራ እንዳልኩ፣ ነዚ ናይ ሎም መዓልቲ ፕሮግራም ብመሪሕነት ትመርሓና ዘላ ሓፍትና ሓድነትና፣ ይኹን ምስኣ ናታ፣ ተኣሽሙ ብምዃን ኩሎም ተሓጋገዝቲ ምዃን ኩሎም ትሰርሑ ዘለዉ ኣድሚናት ልዑል ምስጋና የቕርብ። ብሩኽ ናይ ምጅማር ግዜ ይግበረልና ይብል። ክቡር ኣያና ገዲም ተጋዳላይ መሓመድ ብርሃን ብላታ ነዚ ናይ ሎም መዓልቲ ፕሮግራምና ብወግዒ ንምኽፋት ኣብ መድረኽ ክትመጽእ ንዕድመካ ኣለና። ማይክ ክትሕዝ፣ ዘረባኻ ከተስምዓና፣ ነፍሲ ወከፍና፣ ኩላህና ካብ ፍርቂ ሰዓት ንላዕሊ ግዜ እንተዘይወሰድና ዝበለጸ እዩ። ኣብ ውሽጢ ፍርቂ ሰዓት ክነመሓላልፎ ዘለና ግዜ፣ መልእኽቲ ክነመሓላልፍ፣ ኩሉ፣ ክበጽሖ ምእንቲ፣ እቲ ግዜ ከይመሰየ ከኣ ፕሮግራምና ብዓወት ክንዛዝም ምእንቲ። Thank you። መድረኽ ንኣያና ክቡር ገዲም ተጋዳላይ መሓመድ ብርሃን ብላታ። የቐንየለይ። ሃሎ። ስማዕ ዶ ኣለኹ? ንሰምዓካ ኣለና ያ መሓመድ ብርሃን ብላታ፣ ንሰምዓካ ኣለና፣ ቀጽል። ኣረ፣ ሕጂ እምበር እሞ ኦኬ፣ ተጀሚሩ በቃ፣ ፕሮግራምና ክንጅምር ንኽእል ኢና መስለኒ። ሓድነትና እንድሕር ከምኡ ዘይኮነ ድሓን ሓብርና። ጎተና፣ ጎተና፣ ኣቦና መሓመድ ብርሃን ብላታ ሓንሳብ፣ ሶሪ። ጎተና ሰምዓ ኣላ? ጎተና። መሓመድ ብርሃን ብላታ ኢድካ ትዛረብ ኣለኻ እሞኒ ድምፂ እባ ወስኸላ ክቡራዮ። ኣይጀመርኩ፣ ጽንሕ ኢልኩምኒ እኮ ኢኹም። ኦኬ፣ መን እዩ ጽንሕ ኢልዎ? ክሳዕ ንስኺ ትመጽኢ ይመስለኒ። ኖ፣ ኖ፣ ንኺድ ኣብቲ መደብ፣ ሕራይ፣ እንታይ ሽሙ ኮይና፣ ኣነ ጀምሮ ኢለ ንኺድ ኢለ፣ የቐንየልና ክቡራት ኣጋይሽና፣ ክብረት፣ ዕድመና ኣኽቢርኩም ዝመጻኹም፣ ካብ ላዕሊ ስጋብ ታሕቲ፣ ቴንክ ዩ። ገዛና ከኣ ከምቲ ልሙድ፣ ነዞም መጺኦም ዘለዉ ኣጋይሽና ብኽብሪ ብፍዮሪ ሂብና እሞ ንቀበሎም፣ ብሽመይን ብሽም ምምሕዳርን፣ ብሽም ኣዳምን ብሽም ተደጋገፍቲ ሕድሪ ጀጋኑ፣ እዚ መደብ እዚ ናይ G15ን ናይ ምሉኣት እሱራት ኤርትራውያን መደብና እንዳኸፈትና ኢና። ኣብዚ ንቕጽል ኣለና ማለት እዩ። ናባኻ ማይክ፣ ያን። ዝስማዕ እንድሕር ኣልዩ ሓደ ሓደ እስኪ በሉኒ። ሕራይ እምበኣር፣ ከምዚ ክግለጽ ዝጸንሐ፣ ሎሚ መዓልቲ ኣገዳሲት መዓልቲ፣ 18 መስከረም፣ ኣብዚ ኣልዒልና ክንዛተየሉ ተቐሪብና ዘለና ብምሉእና፣ እቲ ኣገዳስነቱ ከኣ ንኹልና ዝምልከት ስለ ዝኾነ፣ ከም ጉዳይ ሃገር ኩልና ክንግደሰሉን ከነቃልበሉን ይግብኣና። ቅድሚ ኩሉ ካብ ዝዓበዩ ስጋብ ዝነኣሱ ኩሎም ሰማዕትና ዝከታተሉና ዘለዉ ብቐዳምነት ክቡር ሰላምታይ ክቕርብ ከለኹ፣ ከምኡ እውን ንሕድሪ ጀጋኑና ደጋጊመ ንኣመሓደርቲ ናይ ሕድሪ ጀጋኑና ነዚ ንምድላዎም ተገዲሶም ናይ ብሓቂ ኣዝየ የመስግን። ናይ ሎም መዓልቲ ናይ ኩሎም ፖለቲካውያን እሱራትና ዝኽሪ ክኸውን ከሎ ንዖም ንምዝካር ብዝያዳ እቶም ብG15 ዝፍለጡ ጉጅለ 15 ከም መበገሲ ብኣቶም ክንጅምሮ። ብዛዕባ G15 ብዙሕ ሰብ እዩ ዝዛረብ፣ ብዙሕ ሰብ ይዛረብ። ጸላኢ ዋላ ኣብዚ ፓልቶክ ናይ ሕድሪ ጀጋኑና ቅድሚ ሓሙሽተ መዓልቲ ተላዒሉ ነይሩ። ገለ ሰባት ጉጉይ ኣረኣእያ፣ ጉጉይ መግለጺ ዝህቡ ኣይተሳእኑን። እዚ ኣነ እንታይ እየ ዝብል፣ ካብ መበገሲኡ እቲ ስርዓት ንዓኣቶም ካልእ መልክዕ ንምሃብ ተንበርከኽቲ፣ ተንበርከኽቲ ዝብል ጸለመ ዘርጊሕዎ እዩ። ክሳብ ኣብ ሰራዊት ከም ዝተዘርግሓሎም እውን ንቕድሚ ሰለስተ መዓልቲ ይገልጸልና ነይሩ ሓደ ብጻይ። እዛ ቃና እዚኣ ናይ ተንበርከኽቲ እቲ ሰብ ክመምያ ኣይከኣለን። ናይ ብሓቂ ተንበርከኽቲ እንተኾይኖም እቲ ንሳቶም ዝገበርዎ እንታይ እዩ? እዚኦም ዓበይቲ መራሕቲ ሚኒስተራት ጀነራላት እዮም። እቲ ንሳቶም ዝገበርዎ እንታይ እዩ ኢሉ ሰብ ነብሱ ክሓትት ኣለዎ። ክሳብ ሕጂ ዝተገልጸ የለን። ክገልጽ እንተዘይክኢሉ እቲ ከምኡ ዘጠቀኖም ሓቀኛ የለን ማለት እዩ። 16 ዓመት ኮይኑ ኣሎ። ስለዚ ነፍሲ ወከፍ ከምዚ ክግለጽ ዝጸንሐ ንሳቶም ህይወቶም ኣወፍዮም ምእንቲ ኤርትራ እታ ማእሰርቲ ኣትዮማ እዮም። ክኣትዋ ከለዉ ከም ኣብነት እዮም ኣትዮማ። ንሶም ክእሰሩ ከለዉ እቲ ህዝቢ ኤርትራ ክቃለስ ዝጸንሐ ነቲ ሕድሪ ናቶም ከይጠለመ ክቕጽሎ መታን ኤርትራ ነባሪትን ምዕብልትን ህዝባ ዝሕጎሰላ ሃገር ክትከውን። ስለዚ ናይ ሎሚ ምሸት ብናይ ጉጅለ 15 ብኦም ቁሩብ ስፍሕ ዝበለ መግለፂ ክገብር፣ ብቐዳምነት ብሽመይን ብሽም ታሪኽ ፈጺሞም ንናጽነትን ሓርነትን ሃገርና ኤርትራ ንምውሓስ ክቡር ህይወቶም ዝኸፈሉ ጀጋኑ ስውኣትና፣ ከምኡ እውን እቶም ኣብ ዓውደ ኲናት ብትብዓት ግቡኦም እንዳፈጸሙ ዝሰንከሉ ጀጋኑ ዜጋታትና፣ ከምኡ እውን ነቲ ኣብ ውሽጥን ዲያስፖራን ኮይኑ ብተወፋይነት ክቃለስ ዝጸንሐን ዘሎን ክሳብ ሕጂ ኩሉ ኤርትራዊ ዜጋ ክቡር ሰላምታይ ብኣኽብሮት ከቕርብ ከለኹ፣ ንዓይ ከም ገዲም ተጋዳላይ ዝስምዓኒ ሓበን ደረት ኣይህልዎን። ኣብዚ ናይ ሎሚ መዓልቲ ብኣጋጣሚ 18 መስከረም ምዝካር ፖለቲካውያን እሱራትና፣ ኣብ ኣፍልጦይ ዝተመርኮሰ ዓቕመይ ብዘፍቅዶ ግደይ ከበርክት ምእንቲ፣ ብኣካየድቲ ሩም ሕድሪ ጀጋኑና ንዝተገብረለይ ዕድመ ኣዝየ ኣዝየ የመስግን። ናይ ሎሚ ቀንዲ ዛዕባና ናይ ኩሎም ፖለቲካውያን እሱራትና ብሓፈሽኡ ዝምልከት ክኸውን ከሎ፣ ከም መበገሲ ግን ናይቶም ብG15 ማለት ጉጅለ 15 ዝፍለጡ እሱራት ዜጋታትና ክጅምር ከለኹ፣ ብቐዳምነት ንሶም እዞም G15 መን እዮም? ታሪኻዊ ኣመጻጽኦምን ድሕሪ ባይታኦምን ከመይ ይመስል? ብኸመይ ነለልዮ? ኣብ ዝተናውሐ ዝተኻየደ ቃልሲ ህዝቢ ኤርትራ ዘበርከትዎ ግዲኦም ብኸመይ ንፈልጦ ነለልዮ? ኣብዚ ግዜ እዚ ኣበይ ኣለዉ? ካባና ብኸመይ ተኸዊሎምና? እንታይ ስለ ዝኾኑ እዮም? ንዝብሉ ኣገደስትን ዓበይትን ተኣፈፍትን ሕቶታት ክምልሽ ከለኹ፣ ንሳቶም ኣብ ምጅማር ፖለቲካውን ብረታውን ቃልሲ ህዝቢ ኤርትራ ከም ኩሉ ኤርትራዊ ዜጋ መንእሰይ ኣብ ሸዊት ዕድሚኦም ካብቲ ዝነብሩሉ ዝነበሩ ምዉቕ ስድራ ቤታዊ ህይወቶም መኣዲ ትምህርቶምን ኣቋሪጾም ካብ ዓሚቕ ሃገራዊ ስምዒቶም ተበጊሶም ብነጻ ድልየቶም ሰውራውን ሃገራውን ግቡኦም ንምፍጻም ክቡር ህይወቶም ንምኽፋል ናብቲ ዛጊድ ኣብ 1961 ብጅግና ሓምድ እድሪስ ዓዋተ ዝተጀመረ ብረታዊ ቃልሲ ህዝቢ ኤርትራ እሞ ሰውራዊ ጽልውኡ ናብቲ ምሉእ መሬት ሃገርና ኤርትራ ተዘርጊሑ ተቐባልነቱ እንዳዓበየን እንዳስፋሕፈሐን ኣብ ዝኸደሉ ዝነበረ ግዲኦም ንምፍጻም ኣብ ዝተፈላለዩ ግዜያት ናብ ሰውራ ዝተጸንበሩ መንእሰያት ክኾኑ ከለዉ፣ ገሊኦም ኣብ ውድብ ተጋድሎ ሓርነት ኤርትራ ጸኒሖም ደሓር ካብቶም ውድብ ህዝባዊ ሓይልታት ዝመስረቱ፣ ደሓር እውን ካብቶም ቀንዲ መስረትቲ ህዝባዊ ግንባር ኮይኖም ካብ ምምስራቱ ክሳብ መወዳእታ ዝተኻየደ ሓያል ቃልሲ ክሳብ ምድምዳም መግዛእታዊ ስርዓት ኣብ ኤርትራ ኣብ ዝተፈላለዩ ጽፍሕታት ላዕለዎት ሓለፍቲ ኮይኖም ብተወፋይነት ተቓሊሶም ዘቃለሱ፣ እወ ዘቃለሱ፣ ዘቃልሱ ዝነበሩ ጀጋኑ ኤርትራውያን እዮም ክብል ይኽእል። ድሕሪ ናጽነት እቲ ናይ ነዊሕ ሕልምታት ህዝቢ ኤርትራ ንምትግባሩን ማለት ኣብ ህዝቢ ዝተቐበሎ ቅዋም ዝተመርኮሰ ማሕበራዊ ፍትሕን ዴሞክራስን ዝሰፈና ምዕብልቲ ሓዳሽ ኤርትራ ምእንቲ ክትከውን ዝተጀመረ መስርሕ ምምስራትን ምህናጽን ሃገር ነዚ ክውን ንምግባር እምበኣር ኣብቲ ኣብ 1994 ኣብ ናቕፋ ካብ ሰራዊትን ሰፊሕ ህዝብን ዝተሳተፍዎ ዝተኻየደ ሳልሳይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ኣብኡ ከም ኣባላት ማእከላይ ሽማግለ ክምረጹ ከለዉ፣ ኣነ መሓመድ ብርሃን ብላታ እውን ሓደ ካብቶም ዝተመርጹ ብምንባረይ ኣካሎም ስለ ዝነበርኩ፣ እቶም ዝተመረጽና ኣብቲ ዝለዓለ ጽፍሒ ናይ ሃገር ከም ሓገግቲ ኣካል ኮይንና፣ ነቲ ብጉባኤ ተወሲኑ ዝተዋህበና ዕማም ከቢድ ሃገራዊ ሓላፍነት ኮይኑ፣ ከምቲ ዝድለ ኣብ ምትግባሩ ዝለዓለ ሓላፍነት ዝወሰድና ኣካል ናይቲ ሓጋጊ ኣካል ከም ዝነበርና እውን ይፍለጥ። ነዞም ዝተጠቕሱ ንምትግባሮም እምበኣር ብቐጥታ ድሕሪ ጉባኤ እቲ መስርሕ ተጀሚሩ፣ ካብ ናይ ሕጊ ምሁራትን ሰብ ሞያን ሰፊሕ ኣፍልጦን ተመክሮን ዘለዎም ኤርትራውያን ኮሚሽን ቅዋም ክትቀውም ከላ፣ ንሳቶም እቲ ዝተዋህቦም ከቢድ ሓላፍነት ኣብ ግምት ብምእታው ቀልጢፎም ስራሖም ከም ዝጅምሩ ተገይሩ ከብኡ እውን ይፍለጥ። ዳርጋ ን3 ዓመት ዝወሰደሎም ኣብ ህዝቢ ወሪዶም ሰፊሕ ክትዕን ምምይያጥን ተኻይዱሎም ብህዝቢ ተቐባልነት ምስ ረኸበ ስርሖም ኣጽፊፎም ንምትግባሩ ኣብቲ 1997 ኩልና ኣባላት ባይቶ ዓበይቲ ናይ ክልቲኡ መራሕቲ ሃይማኖት ማለት ኣመንቲ ምስልምናን ክርስትናን ወከልቲ ኣብ ኤርትራ ህላውነት ዝነበሮም ኣምባሳደራትን ዲፕሎማሰኛታትን ዝተረኽብሉ ኣብ ኣዳራሽ ምምሕዳር ከተማ ኣስመራ ዝተኻየደ ዓቢ ጽምብል ኣብ ቅድሚ ኩልና ኣባላት ባይቶ ደው ኢልና ሓላፍነት ዝወሰድናሉ እቲ ብግቡእ ተጻፊፉ ንምትግባሩ ናብ ፕረሲደንት ኢሳያስ ምስ ተረከበ፣ እቲ ጽምብል ምስ ተዛዘመ፣ ንሕና ኣባላት ባይቶ ሃገር ብቐጥታ ኣብ ኣኼባታት ኣቲና፣ ነዚ ቅዋም ንምትግባሩ ኣብ ከምቲ ኣብ ናቕፋ ዝተወሰነ ናብ ራብዓይ ጉባኤ ንምብጻሕ ኩሉ እቲ ክግበር ዘለዎ መታን ክቀላጠፍ፣ ኣብቲ እዋንቲ ገዲም ተጋዳላይ ማሕሙድ ሸሪፎ ዝመርሓ ካብ ኣባላት ባይቶ ምስ ቆመት፣ ብኡ ንብኡ ስራሓ ክትጅምር ከላ፣ ንምስላጥ ብቕዓት ዘለዎም ካልኦት ንኡሳን ተሓጋገዝቲ ኮሚቴታት ቆይመን፣ እቲ ካብ ርሑቕን ቀረባን ብዓቢ ሃንቀውታን ተስፋን ዝከታተልን ዝጽበን ዝነበረ ሰፊሕ ህዝቢ ኤርትራ ንዕኡ ዓቢ ተስፋ ዝህብ እዩ ነይሩ ክበሃል ይከኣል። ይኹን እምበር እቲ ናይ ኢሳያስ ክሕደትን ትንኩልናን ካብታ ግዜ እቲኣ እዩ ዝጅምር። ማለት ነተን ኮሚተ ዝተዋህበን ከቢድ ዕማም መታን ከየሳልጣ፣ ዕማመን ከየሳልጣ፣ ንገሊኦም ላዕለዎት ሓለፍቲ ኣባላት ኮሚተ ብምስምስ ስራሕ ናብ ወጻኢ፣ ኣብ ውሽጢ ኤርትራ እውን ናብ ዝተፈላለየ ቦታታት መደብ ስራሕ እንዳሃበ፣ እታ ኮሚተ ግዜ ረኺባ ኣኼባኣ ከተካይድ፣ ስራሓ ከተጻፍፍ ዕድል ዘይምርካባ፣ ናይ ብሓቂ ዓቢ ምልክት ሕቶ ኮይኑ፣ ኣብ ቅድሚ እታ ኮሚተ ተገቲሩ ፍታሕ ክርከብ ናይ ግድን እዩ ነይሩ። ካብዚ ርኡይ ሓቅታት እዚ ብምብጋስ እምበኣር፣ ኣብቲ ኣብ መበል ታሽዓይ ኣኼባ ሃገራዊ ባይቶ ዝተገብረ ሓደ ካብቶም ዓበይቲ ዛዕባ ኮይኑ ኣብ ክትዕ ምስ ወረደ፣ ኩሉ እቲ ዝተገብረ ዕንቅፋታት ብተጋዳላይ ማሕሙድ ሸሪፎ ኣቦ ወንበር ኮሚቴ ብዝርዝር ተገሊጹ፣ ኣብ መደምደምታ ከም ኣገዳሲ ፍታሕ ንሱ ዘቕረቦ፣ ኮሚተ ክሳብ ስርሖም ዘጻፍፉ መታን ኣኼባ ክገብሩ ክኽእሉ ከይገሹ ፈጺሞም ናብ መገሻ ዝበሃል ከይምደቡ ወይ ካልእ ተወሳኺ ዕማም ከይወሃቦም። እዚ ዘይከኣል እንተኾይኑ፣ ከም መተካእታ ኣማራጺ ኸኣ ሓዳሽ ኮሚተ ክትቀውም ዝብል ሓሳብ ምስ ቀረበ ብተጋዳላይ ማሕሙድ ሸሪፎ፣ ኣቦ ወንበርታ ኮሚተ፣ እዚ እውን ብኹሉ ባይቶ ክትዕ ተኻይድሉ፣ ነዚ ዝድግፉ ምንባሩ ናይ ብሓቂ ተስፋ ዝህብ እዩ ነይሩ ክበሃል ከሎ፣ እቲ ናይ ባይቶ ኣኼባ ምስቲ ዝገዝኣና ዝነበረ ህልው ኩነታት፣ ናይ ኲናት ኩነታት፣ ካልእ ዕማም ሃገር ዝተኣሳሰር ብምንባሩ፣ ውሳነ ከይተወስደሎም ብባይቶ ናብ ዝመጽእ ስሩዕ ኣኼባ ሃገራዊ ባይቶ ከም ዝተሰጋገረ እውን ይፍለጥ። ኣብ 1998 እቲ ዘይተጸበናዮ ሃንደበታዊ ኲናት ምስ ተጀመረ፣ ካብኡ ዝተበገሰ ብቐጻሊ ኩሉ እቲ ሃገር ኣብ ምክልኻል ንሃገሩ ስለ ዘድሃበ፣ እቲ ስሩዕ ኣኼባ ናይ ባይቶ ኣብ ኩሉ ሽዱሽተ ወርሒ፣ ኣብ ኩሉ ኣርባዕተ ወርሒ ናይ ማእከላይ ሽማግለ፣ ኣብ ኩሉ ሽዱሽተ ወርሒ ናይ ባይቶ ክግበር ዝነበሮ ኣይተኻእለን፣ ኣይተገብረን። ኣይተኻእለን ዘይኮነስ ፕረሲደንት ኢሳያስ ስለ ዘይደለዮ ኣይጸውዐን፣ ንኣኼባ ኣይጸውዐን። ግዜ ተመጢጡ፣ ግዜ እንዳነውሐ ከይዱ፣ እቲ ኩነታት እውን እንዳከበደ ከይዱ። ነዚ ኩሉ ንምግምጋምን ንምግጣሙን እቲ ስሩዕ ዘይኮነ ህጹጽ ናይ ባይቶ ኣኼባ ክጽውዕ ነይርዎ ፕረሲደንት ኢሳያስ፣ ግን ስለ ዘይደለዮ፣ ንሱ ስለ ዘይደለዮ ኣይጸውዐን፣ ብምጽቃጥ ሓሊፍዎ። ብመጠኑ ድሕሪ ናይ ሰላም ስምምዕ ኣልጀርያ፣ ኣብ ስምምዕ ኣልጀርያ ዝተገብረ ዓቃብ ሰላም ክኣትዉ ተወሲኑ፣ ኣትዮም እውን ኣብ መላእ ናይ ክልቲኡ ሃገር ዶባት ምስ ተዘርግሑ፣ እቲ ናይ ውግእ ኩነታት ብመጠኑ ተረጋጊኡ ስለ ዝነበረ፣ እቲ ናይ ባይቶ ኣኼባ ክካየድ ዝብል ዓቢ ትጽቢት ኣንበርናሉ። እንተኾነ ፕረሲደንት ኢሳያስ ምስቲ ኩሉ ዝነበረ ተኣፋፊ ኩነታት ንኣኼባ ክጽውዕ ኣይደለየን። ብገለ ኣባላት ባይቶ ኣኼባ ክግበር ከም ዘለዎ በቶም ኣብ ከባቢኡ ዝነበሩ የዘኻኽርዎን ይሓትዎን ከም ዝነበሩ እውን ይሕብሩ ነይሮም እዮም። ኣብ ከምዚ ኩነታት እምበኣር ኣኼባ ንክግበር ናይ ግድን ስለ ዝነበረ፣ እቲ ናይ ውሱናት ኣባላት ባይቶ ደሓር ብጉጅለ 15 ዝተፈልጡ፣ እቲ ጠለብ ብጽሑፍን ክታምን ቀሪቡሉ እንተኾነ፣ ኢሳያስ ብኣግኡ ክሕንግድ፣ እወ ክሕንግድ ዝወሰነ ኢሳያስ ጸማም እዝኒ ሂቡ ክቕበሎ ኣይደለየን፣ ኣየፍቀደን። ኣብ ከምዚ ዝኣመሰሉ ኩነታት ኣባላት ጉጅለ 15 ገዳይም ተጋደልቲ፣ ውፉያት፣ ከቢድ ሓላፍነት ናይ ሃገር ከም ዝተሰከሙ ዝፈልጥዎ፣ እንታይ ንግበር ዝብል ሕቶ ተላዒሉ፣ ኣነ እውን ሓደ ካብኣቶም ስለ ዝነበርኩ ብሓባር ተመያይጥናሉ። ኣብ መደምደምታ ንምንታይ ህጹጽ ዘይኮነስ እቲ ስሩዕ ኣኼባ እውን ግዜኡ ሓሊፉ እዩ። ግዜኡ ሓሊፉ ስለ ዝነበረ ኩሉ እቲ ዝድለ ብጽሑፍ ተዳልዩ ኩሉና ጉጅለ 15 ብሰናይ ድልየትናን ዕግበትናን ክታምና ኣንቢርና ናብ ኩሎም ኣባላት ባይቶ ከም ዝዝርጋሕ ተገይሩ። ብኡ ኣቢሉ እውን ህዝቢ ኣንቢብዎ እዩ። ድሒሩ ብናይ ማእሰርቲ ስጉምቲ ክወስድ ምስ ጀመረ፣ ምስ ወሰደ፣ እቲ ጽሑፍ ኣብ ኢንተርኔት እውን ተዘርጊሑ ነይሩ እዩ። እቶም ቀንዲ ካብ ዛዕባታቱ እቲ ኣኼባ ንምንታይ ይድለ ነይሩ? እቲ ብጉጅለ 15 ዝተጸውዐ ኣኼባ ንምንታይ እዩ ዝድለ ነይሩ ኣብቲ እዋንቲ እንተበልና፣ እቲ መልእኽቲ ካብቶም ቀንዲ ዛዕባታቱ ጸዋዒት ንምዕራይ ሃገር፣ ጸዋዒት ንሰላማውን ዴሞክራስያውን ኣብ መንጎ ዘተ፣ ንምሕያልን ምድልዳልን ሓድነት ህዝቢ ኤርትራ፣ ንግዝኣተ ሕግን ስርዓተ ፍትሕን ዝብሉ ዓበይቲ ዛዕባታት እዮም ነይሮም። እዚኦም መትኒ ናይ ሃገር እዮም። እዚኦም እንተዘይተኻቲዕናሎም፣ ከነተግብሮም እንተዘይጀሚርና፣ እዚ ሕጂ ብርእሲ ኤርትራና ወሪዱ ዘሎ ካብ ሽዑ ኣትሒዙ ይረኣዮምን ይረኣየናን ስለ ዝነበረ ኢና ንሕና ጉጅለ 15 እቲ ኣኼባ ጠለብና ደጋጊምና ዝሓተትናሉ፣ ንሕና እቶም ክታምና ኣንቢርና ኣኼባ ዝሓተትና መብዝሕትና ንልዕሊ ርብዒ ዘመን ዝተጋደልናን ብዙሓት ካባና ኣብ ዝተፈላለየ እዋን ካብ ግዜ ቃልሲ ኣትሒዝካ ክሳብ ድሕሪ ናጽነት ኣብ ዝለዓለ ሓላፍነት ዝሰራሕናን ሰውራ ኤርትራ ዝሓለፎ ጽንኩርን መሪርን ተመክሮን ኩነታትን ዝረኣናን ምስ ህዝብና ሰፊሕ ህዝብና ብሓባር ዝተቓለስናን ዝሰገርናን ኣባላት ማእከላይ ባይቶን ሓጋጊ ኣካል መንግስቲ ኮይንና ንግንባርን መንግስትን ህዝብን ነገልግል ዝነበርና ገዳይም ተጋደልቲ ከም ዝኾንና ኩሉ ዝኽሕዶ ኣይኮነን። ኩሉ ዝፈልጦ እዩ። ስለዚ እቲ ኣገዳሲ ጠለብና ብዘይ ብቑዕ ምኽንያት ተነጺጉ ብኸሓዲ ኢሳያስ ብምልካዊ ስርዓት ካብቲ ግዜ እቲ እምበኣር ኢሳያስ ኣብ ዓሚቕ ተንኮላቱ ዝተመርኮሰ ምልካውነቱ ኣረጋጊጽዎ እዩ። ከምኡ ስለ ዝኾነ ሎሚ ሃገርና ኤርትራ ኣብ ከመይ ኩነታት ትነብር ኣላ ንኹልና ክውል ኣይኮነን። ለይትን መዓልትን ብዛዕባኡ ንመያየጠሉን ንካታዓሉን ፍታሕ ክንረኽበሉን ዓበይትና ንኣሽቱና መንእሰያትና ዋላ እቶም ድሕሪ ናጽነት ዝተወልዱ ኣብዚ ምይይጥና እንዳኣተዉ እቲ ጻዕርታትና ለይትን መዓልትን ነካይዶ ኣለና። እምበኣር እዞም ንሃገር ዝምልከቱ ዓበይትን ኣገደስትን ሕቶታት ኣልዒሎም ምእንቲ እዛ ሃገር በጃ፣ እወ በጃ ኮይኖም ዝተኣስሩ ጉጅለ 15ን ኩሎም ፖለቲካውያን እሱራትና ሕቶኦምን ሕቶ ህዝቢ ኤርትራ ኮይኑ፣ እቲ ንሶም ዝሓተትዎ ሕቶ ህዝቢ ኤርትራ ኮይኑ፣ ኣብዚ ግዜ እዚ ሕቶ ተቃውሞ ብፍላይ ደለይቲ ፍትሕን ብመሰረቱ ሃገራዊ ሕቶ ስለ ዝኾነ፣ ኣብ ዋጋ ዕዳጋ ዘይኣቱ ቀንድን ሕመረት መቃለሲና እውን ስለ ዝኾነ፣ እንሆ ብዘኹርዕ ብዘሐብን ብኣካየድቲ ሩም ሕድሪ ጀጋኑና ነዚ ናይ ሎሚ ንዝኽሪ 18 መስከረም ኣልዒልና ብኡ ኣቢልና ቃልስና እነረጋግጸሉን ከይንጠልሞም ነዞም ዝተኣስሩ ኩሎም ፖለቲካውያን እሱራትና ከይንጠልሞም ቃልሲ ክንቅጽሎ ብተወፋይነት መብጽዓና እንኣትወሉን ስለ ዝኾነ፣ ካብቶም ክንገብሮም ዘለና ጽንዓትናን መቃለሲናን ስለ ዝኾኑ እውን ከይተሓለልና፣ እፎይ ከይበልና ጉዕዞ ቃልስና ክንቅጽሎ ከም ዝኾንና ኣብዛ ናይ ሎሚ 18 መዓልቲ መስከረም ብሽም ኩሎም ፖለቲካውያን እሱራት ነረጋግጽ። ስለዚ ኣነ ሓደ ሓደ ግዜ የተሓሳስበኒ፣ ከምቲ ሕጂ ክግለጽ ዝጸንሐ፣ እዞም ጉጅለ 15 ሚኒስተራት፣ ጀነራላት እዮም ነይሮም። እቲ ዝለዓለ ጽፍሒ ናይ ስልጣን ነይሮሞ እዮም። ልዕሊኦም ብጀካ ፕረሲደንት፣ ፕረሲደንት 10፣ 12 ክኾኑ ይክእሉን እዮም። ኣብ ዝለዓለ ጽፍሒ እዮም ነይሮም። ግን እቲ ስልጣኖም ስልጣን ናቶም ናይ ውልቆም ኣይኮነን፣ ስልጣን ናይ ህዝቢ ስለ ዝኾነ ንሳቶም ኣገልገልቲ ናይ ህዝቢ እዮም። ድሕሪ ናጽነት ዘይኮነስ ከምቲ ዝገለጽክዎ ካብ መጀመርታ ካብታ ምዉቕ ገዝኦም ክብገሱ ከለዉ ወይ ንመስዋእቲ ወይ ንዓወት ኢሎም እዮም ወጺኦም። እታ ሞት ኣብ ኢዶም ጨቢጦማ እዮም ወጺኦም። ስለ ዝኾነ ኩሉ እቲ ዝተናውሐ ቃልሲ ዝኸፈልዎ ምእንቲ ሃገር ድሕሪ ናጽነት እውን እቲ ካብ ነዊሕ ክመጽእ ዝመጸ ናጽነት ህዝቢ ኤርትራ ዝተቓለሰሉ መታን ኦፋይ ኢሉ ከዕርፍ ንሱ ዝውንና ሃገር ክትከውን ምእንቲ ሕጋዊትን ቅዋማዊትን ኤርትራ ክትከውን ምእንቲ እዮም እዚ ጉዳይ እዚ ኣልዒሎም ቅዋም ክህሉ ኣለዎ፣ ብቅዋም ክንከይድ ኣለና ስለ ዝበሉ እዮም ተኣሲሮም። እዚ ቅዋም ዝሓተትሉ ናቶም ድዩ? ናቶም ናይ በይኖም ኣይኮነን። ምኽንያቱ ትማሊ እውን ይገልፁ ነይሮም። ህዝባዊ ግንባር ምስ ኮነ ወላ ተጋድሎ ሓርነት ኤርትራ ፖለቲካዊ ፕሮግራም ነይርዋ። ህዝባዊ ግንባር እውን ኣብ ቀዳማይን ካልኣይን ጉባኤኡ ፖለቲካዊ ፕሮግራም ነይርዎ። ኣብ ሳልሳይ ጉባኤ እታ ሃገር ነፃ ኮይና፣ ግን እቲ ናይ ቅድም ፖለቲካዊ ፕሮግራም ናብ ናፅነት ዘብፅሕ እዩ ነይሩ። ድሕሪ ናፅነት ግን ንሃገር ክመርሕ ዝኽእል ህዝቢ ዝተቐበሎ ቅዋም ክህሉ ኣለዎ። ስለዚ እዚ ቅዋም እዚ ኣብ ናቕፋ ክፀድቕ ከሎ ንሱ ጥራሕ ኣይኮነን። ምኽንያቱ ቅዋም እንድሕር ኣልዩ ፍሪ ፕረስ ክህሉ እዩ። ኣብ ሓደ ሃገር ፍሪ ፕረስ እንድሕር ኣልዩ ከዓ ኤርትራዊ ዜጋ ክሓትትን ክካታዕን ክመያየጥን ክነቅፍን መሰል ኣለዎ። ኣብቲ መስርሕ ናይ ዕብየት ሃገር ብኣካል ይሳተፍ ኣሎ እዩ ዘስምዕ። እቲ ብዙሕነት ሰልፊ ዝበሃል ከዓ ናይ ግድን ሰልፍታት ዝወዳደራ ሰልፍታት ከምዚ ኣብ ዓለምና ዘሎ ክህልዋ ኣለወን። ደጋጊመ ዝብሎ ኣነ ከምዚ ሕጂ ንሪኦ ዘለና ብሽም ተቃውሞ ሰልፍታትን ገለን ገለን ዝሪኦ ዘለና ከምኡ ዘይኮነ ብዕብየትን ብዝሒ ናይ ህዝብና ምስኡ ክኸይድ ዝኽእል እንተ ሓደ እንተ ክልተ እንተ ሰለስተ ሰልፍታት ቆይመን ኣብ ውሽጢ እቲ ሰልፊ እቲ ህዝቢ በቲ ንሱ ዝዓግበሉ ኣይዲዮሎጂ ድዩ ወይ ናይ ሃገር ሓሳብ ኣብቲ ንሱ ዝኣምነሉ ሰልፊ ተሰሪዑ ብኸመይ እታ ሃገር ትመሓደር ኣብ ምውድዳር ኣትዩ እቲ ዝተዓወተ ሰልፊ ንዝተወሰነ ግዜ ንሱ ነታ ሃገር ክመርሖ ይኽእል። እቲ ከዓ ተዓዛባይ ዘይኮነሲ ሓላዋ እዩ ዝኸውን፣ እቲ ካልእ ሰልፊ ይኹን ወላ እቲ ብፕረሱ ኣቢሉ። ስለዚ እዞም ሰለስተ ዓበይቲ ዛዕባታት ኣብ ናቕፋ ዝፀደቁ ንሶም መትኒ ናይ ምዕባለ ሃገር ኮይኖም ቀንዲ ሕመረት ናይቲ መንቀሳቐሲና ኮይኖም ንሶም እዮም ክትግበሩ ዘለዎም። ንሶም እንተዘይተግቢሮም ሃገር እንታይ እያ ክትከውን? ከምዚ ሕጂ ኣብ ምልካዊ ስርዓት ኢድ እያ ትወድቕ። ምልካዊ ስርዓት ሓደ ምስ ገለ ሰባት ኣብ ከባቢኡ ዘለዉ ኣብ ከምኡ እያ ትወድቕ። ወዲቓ ኣላ ኤርትራ። እዚ ከምዚ ዝኣመሰለ ንሕና ክሳብ ዝሃለና ነዚ ስርዓት እዚ ንምውዳእ ከነልግሶ ኢና። ሕጂ እንታይ ክብል ደለ ኢሳያስ ነቲ ዝሓለፈ ህዝባዊ ግንባር ዝነበረ ዳሕራይ እውን ህግደፍ ዝመፀ ኣብ ናቕፋ ንዕኡ ኣይውክሎን እዩ። ሕጂ ህግደፍ ህግደፍ ንብል። ኢሳያስ ናይ በይኑ ሸርሒ ናይ በይኑ ጉርሒ ሒዙ እዩ ዝኸይድ ዘሎ። ምኽንያቱ እቲ ህዝባዊ ግንባር ንዴሞክራስን ፍትሕን ዝተባህለ ኣብ ናቕፋ ነዞም ሰለስተ ቅዋምን ነፃ ፕረስን ብዙሕነት ሰልፍን ዘጠቓልሉ ስለ ዝኾኑ ዴሞክራስን ፍትሕን ስለ ዝነበሩ ናይ ህዝቢ እዩ ነይሩ። ጨውዩ ግን ኣብ ምልካውነት ቀይርዎ። ስለዚ ንሕና ከይተሓለልና ነዚኦም ንምትግባር ምስ ንዓና ዝመስሉ ኣብ ውሽጡ እውን ተቓለስቲ ኣለውና። ብዙሓት ካብ ነዊሕ ዝተቓለሱ፣ ገሊኦም ዕድመ ደፍኡ፣ ገሊኦም እውን ደቂ ተጋደልትን ስንኩላትን ደቂ እቲ ተቓላሳይ ህዝብን ኣብ ውሽጢ ኤርትራ ነዚ ምልካውነት ናይ ስርዓት ዘይቅበልዎን ዘይተቐበልዎን ብዙሓት ኣለዉ። ብምልኦም ክወፁ ዘይመረፁ እውን ኣለዉ። ስለዚ እኩብ ድምር ናይ ክልተና ኣብ ደገ ዘለናን ናቶምን ኮይንና ነዚ ስርዓት እንተ ደኣ ሓድነትና ኣደልዲልና ነዚ ናይ ሎም መዓልቲ ንዛረቦ ዘለና ዓቢ ግምት ሂብናዮ፣ ገምጋምና ጌርና፣ ሕድገታት ጌርና እቲ ድሌትና ክንበጽሖ ንኽእል ኢና። ንተኣማመን ኢና፣ ክንበጽሖ ንኽእል ኢና። ስለዚ ናይ ሎሚ ምሸት ኣገዳሲ ኣኼባ ስለ ዝኾነ እዞም ስድራ ቤት ናይቶም ተኣሲሮም ዘለዉ ብጾትና ደቆምን ኣሕዋቶምን ሎሚ ኣብዚ ብምርካቦም ናይ ብሓቂ ከምቲ ዓንተወ ዝበልካዮ፣ ክንሓዝን ዘይኮንናስ ናይ ብሓቂ እዚ ናይ ንዓኣቶምን ንዓናን መተባብዒ እዩ ንሶም ምምጽኦም። እዞም ተኣሲሮም ዘለዉ ካብ ስድርኦም ጥራሕ ከኣ ኣይኮኑን ተኣሲሮም፣ ምሉእ ህዝቢ ኤርትራ ተኣሲሩ እዩ ዘሎ። ምኽንያቱ ብሕግን ብቅዋምን ብስርዓተ ሕግን ዝመሓደር ከም ድላዩ ይኣስሮን ከም ድላዩ ይቐትልን ምሉእ ህዝቢ ኤርትራ ኣብ እስር ቤት እዩ ዘሎ። ቁጠብኡ ተደምሲሱ፣ ማሕበራዊ ኩነታቱ ፈጺሙ ሃሲሱ፣ ጸጥታዊ ኩነታቱ ኣብ ፍርሒ ዝነብር ኩሉ ህዝቢ ኤርትራ እሱር እዩ። ዋላ እዞም ኣብ ደገ ዘለና ጥዒሙና ንነብር የለናን። ብጾትና ተኣሲሮም ህዝብና እንዳተሳቃየ ለይትን መዓልትን ንሳቀ ኣለና። ንሕና እንታይ ማለት እዩ? ኩሉና እሱራት ስለ ዝኾንና ካብዚ መእሰርቲ መታን ክንለቅቕ እቲ ንብሎ ዘለና ደጋጊምና ኣብኡ ክንጸንዕ ኣለና። ስለዚ እዞም ስድራ ቤት ናይ ብጾትና እሱራት መጺኦም ዘለዉ ናይ ብሓቂ ኣነ ምስኦም ኣለኹ፣ ኣብ ኩሉ ምስኦም ኣለኹ። ንገሊኦም እኳ ምናልባት ቅድሚ ሕጂ ከም ወዲ ድሩዕ ብቴሌፎን ይረኽቦ ነይረ። ድሩዕ እኳ ኣነ ካብ 67 መጀመርታ ተጋድሎ ሓርነት ኤርትራ ምስ መጸ ብቐረባ ዝፈልጦ፣ ሕጂ እውን ኣባላት ማእከላይ ሽማግለ ብሓደ ነርና፣ ድሓር ኣብ G15 ካብ ሓንሳብ፣ ዋላ ማሕሙድ ሸሪፎ ካብ ኣብ ተጋድሎ ሓርነት ኤርትራ ከሎ ብዙሓት ካብኦም ኣጸቢቐ እየ ዝፈልጦም። ኣነ መቓልስተይን መቓልስቶም ስለ ዝኾንኩ፣ ስለዚ ክዛረብ ከለኹ እዚ ኩሉ ካብዚ ተበጊሰ እየ። እሞ ኣነ ናይ ሎሚ ምሸት እዛ ክዛረባ ዝሓሰብኩ ኣብዚ ይድምድማ። ጽን ኢልኩም ዝሰማዕኩምኒ ብኣኽብሮት የቐንየለይ። ምናልባት ወዲ ሰብ ኣብ ጉዕዞ ናይ ቃልሱ ክጋገ ይኽእል እዩ። ሰብ ተኾይኑ ክጋገ ይኽእል እዩ። ስለዚ ኣነ ምናልባት ገለ ሰባት ዝጋገ ዘለኹ ኮይኑ ይስምዖም፣ ምናልባት ብናቶም። ስለዚ ኣነ እንታይ እየ ዝብል፣ ኣብ መስርሕ ዘሎ ስለ ክጋገ ዝኽእል ይሰርሕ ስለ ዘሎ ሰብ ስለ ዝኾነ እውን ኣብቲ ናይ ጌጋታት ምእራም በዝን በዝን ዝሓሸ ኢልካ ናይ ምትእርራም ክህሉ እቲ ዝሓሸ እዩ። እንተ ደኣ ብሓቂ ነታ ክውንቲ ኤርትራና ንዓ ንሓልየላን ብኣ ንጥመርን ኮይንና። እዚኣ እንዳበልኩ እቲ ናይ ሎሚ ኣዳልየዮ ዝነበርኩ ቃለይ ኣብዚ ይድምድም። ክቕጽል እየ ምሳኹም፣ ክከታተል እየ፣ ዝሕገዝ ዘሎ እውን ክሕግዝ እየ፣ ክሓቶ ዝደሊ ክሕገዝ ዝደሊ እንተኾይነ ኣነ እውን ክሓትት እየ። የቐንየለይ። የቐንየልና ኣያና ገዲም ተጋዳላይ መሓመድ ብርሃን ብላታ። ናይ ብሓቂ ጽቡቕ መእተዊ ኢኻ ጌርካልና፣ የቐንየልና። ከምኡ እውን ሶሪ፣ ሳንጋል፣ እቲ እንታይ ሽሚታት ስለ ዘይረኣየ እዩ። ሄሎ፣ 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 ሓድነትና ሓፍተይ፣ ንእሽተይ ዶ ክዛረብ? ሕራይ ናባኻ እዩ መድረኽ። ድሕሪኡ ሳንጋል ተዳሎ፣ ኣብ መደብ ካልኣይ፣ ቢትወደድ ኣብርሃም ተለኻ ከዓ ኢድካ ሓፍ ኣብል። ቢትወደድ ኣብርሃም ድሕሪ ኣቲኻ ኣለኻ፣ ሳልሳይ ንዓኻ ንኽንበካ ደኣ ንበቲ ናትካ እንታይ ሽሚታት ርኢና ቢዚ ስለ ዝኾንካ። ኦኬ፣ ጎተና ቀጽልና። ኦኬ፣ ሕራይ፣ ሕራይ፣ የሕዋት፣ ኤኒወይ፣ ኣይትሓዙለይ፣ ኩልኻትኩም፣ እቶም ዝኣረምኩምኒ ኸዓ የቐንየለይ፣ ብጣዕሚ እየ ዘመስግን። ቁሩብ ካብ ኣጽሒፈ ተዳልየ ኣይኮንኩን ድመጽእ፣ እቶም ዘይትፈልጡኒ ምናልባት፣ ዓይነ ስውር ስለ ዝኾንኩ፣ ብቓለይ እየ ድዛረቦ፣ ምርሳዕ ከኣ ክህሉ ሓደ ሓደ ግዜ ልክዕ እኳ ተዘይበልና ግን የጋጥም እዩ። ሶ ኣይትሓዙለይ። ሰንጋል ሓወይ ኣይትሓዘለይ፣ ስለ ዝረሳዕኩዋ ኣብዚ ምህላውካ፣ ድሩዕ ካብቶም ቀንዲ ዘገድሱና ሓደ እዩ። ስለዚ ክንርስዖ ዝግብኣና ኣይኮነን። ክንዝክሮ ነይሩኒ። ኣብኡ ዓይነት ጌጋ ምእታወይ፣ ኣይትሓዙለይ ኩልኻትኩም። መጀመርታ ንሰንጋል፣ ንኩልኹም ከኣ ኣብዚ ዘለኹም ኣሕዋት፣ ተጋግየ ኣለኹ ማለት እዩ፣ ኣይትሓዙለይ። ካልኣይ ኣኽበረት ስዩም፣ ካብ ሚኒስትሪ ዜና ትሰርሕ ዝነበረት፣ ኣብኡ ዝነበራ ተመክሮ ንምዝራብ መጺኣ ኣላ። ንዓኣ እውን ረሲዐያ። ኣይትሓዝለይ ኣኽበረት፣ ደጊመ ንኩልኻትኩም ኣይትሓዙለይ ይብል፣ ይቕሬታ ይሓትት። እንደገና እዚ ፕሮግራም እዚ ኣሕዋት በይንና ኣይኮናን ሰሪሕናዮ። እዚ ሕድሪ ጀጋኑና ብዓብዩ ክዓየሉ ዝጸንሐ ስራሕ እኳ እንተኾነ፣ ግን ኣሕዋት እንተዘይህልዉና፣ መሳርሕቲ እንተዘይህልዉና እውን ኣይምሰራሕናዮን። በዚ ኣጋጣሚ እዚ፣ ነዞም ኩሎም ኣጋይሽ ንክንረክብ ዝተሓጋገዙና፣ ንኣብነት ዋን ኔሽን፣ ብፍላይ ሰሎሙን ገብረየሱስ፣ ምሳና ዳርጋ ኢድ ንኢድ ክሰርሕ ዝቐነየ ሰብ እዩ። ኣብ ዊኒፔግ ዘሎ፣ ብሽም ህድሞና ዝፍለጥ ናይ ሰብኣዊ መሰላት ተንቀሳቓሲ፣ ካብኡ ከዓ ብፍላይ ሓውና ገዛኢ ሓጎስ ልዑል ምትሕብባር ክገብረልና ቀንዩ ማለት እዩ። ከምኡ እውን፣ ኣባላት GI፣ ካብኡ ናብኡ ከዓ፣ ሓውና ዶክተር መኮስ ያዕቆብ፣ ኣገደስቲ ሰባት ንምርካብ እሱ እውን ተሓጋጊዝና። ስለዚ ነቶም ኩሎም ውልቀ ሰባት ኣብዚ ክትካፈሉ ዝቐነኹም፣ ምሳና ክትሰርሑ ዝቐነኹምን ነቶም፣ ኑራ ዓብደላ እብራሂም። እወ፣ ነቶም ንዓኣቶምን ኑራ ዓብደላ ኢብራሂም እውን ከምኡ ምስ ብዙሓት ሰባት ከራኽበና ፈቲኑ እዩ። ስለዚ እዚ ናይ በይንና ስራሕ ኣይኮነን። መዓት ስፖንሰርስ ገይሮምና ክንረኽቦም ድኸኣልና ኣሕዋትና ብዙሓት ምትሕብባር እዩ። እቲ ኔትወርክ ሰፊሑ ስለ ዝቐንየ እዩ። Who knows who፣ መን ንመን ንፈልጥ ብዝብል ብገፊሑ ክስርሓሉ ዝቐንየ ዓቢ ዕማም እዩ። ምናልባት ሓድነት ንሓፍተይ እንተፍቂድክለይ ንእሽተይ ናይ ኣያና፣ መን ሽሙ፣ ናይ ኣያና መሓመድ ብርሃን ብላታ ብሙዚቃ ዋላ እኳ ክነምፅኣ ተዘይከኣልና ግን ብጣዕሚ ኢና ፀኒሕናሉ። እዚ ኩሉ ነመሓላልፎ ዘለና ናይ ሎም መዓልቲ መልእኽቲ ንመንእሰይና እዩ። የሕዋት፣ ንመንእሰይና እዩ። እዚኦም ኣቦታትና ከምዚ ዓይነት ክድፈሩ ዝኸኣሉ ናቶም ኣይኮነን፣ ናህና ድፍረት እዩ። ጀስት ውሉድ እንድሕር ተወሊዱ ከድሕን ነብኡ ሓላፍነቱ እዩ። ስለዚ ሕጂ እውን እንተኾነ እቲ ሓላፍነት ናባና እዩ። እዚ መልእኽቲ እዚ ሎም መዓልቲ ዝሓልፍ ዘሎ ናብ መንእሰይ ኤርትራ እዩ። ብዝዓበየ እቲ ተኣሽሙ ኩላና ሓላፍነት ክንሽከም ይግባኣና እንድዩ። ካብኡ ናብኡ ግን እቲ ዝቕፅል ወለዶ እዩ። እቲ ወለዶ፣ ሓድሽ ወለዶ እሱ እዩ ነቲ ፍትሒ ነቲ ገለ ከምፅኦ ሓያል ፃዕሪ ክገብር ዘለዎ። እዚ ፃውዒት እዚ ንመንእሰይ ሎሚ ነመሓላልፎ ዘለና ፃውዒት ኣይኮነን። እዚ ካብ ቀደም ጀሚሩ ኣቦታትና ንመንእሰይ ንዓ ቅድሚት ተሰለፍ ምራሕ እንዳበሉ ዝመፁ እዩ። ኣብ 1955 ብኣቶ ብመምህር ግራዝማች ኣለማየሁ ካሕሳይ ብዜማን ግጥምን ዝተደርሰት፣ ንተምሃሮ ንክዝምርዋ ዝተዋህበት፣ ካብኦም ካብቶም ተምሃሮ እውን ሓደ ኣያና ክቡር ገዲም ተጋዳላይ መሓመድ ብርሃን ብላታ ዝኾነ ዝዘመራ ደርፊ ኣላ። ኣብ 1955፣ ምናልባት ናይ 62 ዓመት ንድሕሪት ተመሊስና ማለት እዩ። ግዜ ፌደሬሽን ኣብ ዝነበርናሉ እዋን ዝተዘመረ እዩ። ሽዑ ንመንእሰያትና እዩ ተዘሚሩ። ሕጂ እውን ንመንእሰይና ክሓልፍ ኣለዎ። የሕልፍዎ እዮም ኢሎም መምህር ግራዝማች ኣለማየሁ ካሕሳይ። ኣያና መሓመድ ብርሃን ብላታ ከዓ ናባና ኣሕሊፍዎ። ስለዚ ንሕና ንሰርሓሉ ዘለና ጉዳይ ብሙዚቃ ክንዕጅቦ፣ ግን ንግዚኡ ቅድሚ ናብቲ ፕሮግራም ንምሕላፍና ንዓኣ ክነስምዓ እሞ ድሓር ናብቲ ቀፃሊ ፕሮግራምና ክንሓልፍ። ኦኬ፣ ኦኬ፣ ሓንሳብ ፅንሕ ንበል። ኦኬ። Sunday, 3:05 p.m. Voice message. Duration, 2 minutes 38 seconds. ኦኬ፣ ንህለት በሉ፣ ናብኣ ክመልሰኩም እየ ሕጂ። At 1:22 p.m. መንእሰይ ንቕሑ መንእሰይ፣ መንእሰይ ንቕሑ መንእሰይ፣ መንእሰይ ንቕሑ መንእሰይ፣ መንእሰይ ኤርትራ መንእሰይ፣ ነገልግል ሃገርና መንእሰይ፣ ብሓደ ሓቢርና መንእሰይ፣ ወገነይ ከይበልና መንእሰይ፣ ዓልየት ከይፈለና መንእሰይ፣ መንእሰይ ንቕሑ መንእሰይ። ንምርግጋፅኩም ሼር ሃቡ መንእሰያትና፣ ንምርግጋፅኩም ትቕበልዎም ዘለኹም ሓደራ። መንእሰይ ብሓደ ሓቢርና መንእሰይ፣ ወገነይ ከይበልና መንእሰይ፣ ዓልየት ከይፈለና መንእሰይ፣ መንእሰይ ንቕሑ መንእሰይ፣ መንእሰይ ኤርትራ መንእሰይ፣ ሎሚ ብትምህርቲ መንእሰይ፣ ጽባሕ ብፍልጠት መንእሰይ፣ ክንከውን ድልዋት መንእሰይ፣ ብሓንጎል ጉልበት መንእሰይ፣ መንእሰይ ንቕሑ መንእሰይ፣ መንእሰይ ኤርትራ መንእሰይ፣ ማዕዶን ተጠመትና ንስግር ህዝቢ ይዓይሎ ይጽዕር ንሃገር ከገልግል ከኽብር ምስ ስልጡናት ሃገር ክሓብር መንእሰይ ንቕሑ መንእሰይ፣ መንእሰይ ንቕሑ መንእሰይ፣ መንእሰይ ተለዓል ተበገስ ንምልካዊ ስርዓት ክትድምስስ ኤርትራ ክርህዋ ክትሕደስ ፍትሕን ዴሞክራስን ክነግስ መንእሰይ ንቕሑ መንእሰይ፣ መንእሰይ ኤርትራ መንእሰይ፣ ኤርትራ ኩርዓትና ሓበና ኣጽኒዕና ንሓዞ ሓድነትና ንሱ እዩ ሕድሪ ጀጋኑና ከይድፈር ከይትንከፍ ልኡላውነትና መንእሰይ ንቕሑ መንእሰይ፣ መንእሰይ ኤርትራ መንእሰይ፣ ኤርትራ ኩርዓትና ሓበና ኣጽኒዕና ንሓዞ ሓድነትና ንሱ እዩ ሕድሪ ጀጋኑ ከይድፈር ከይትንከፍ ልኡላውነትና። መንእሰይ፣ መንእሰይ ንቕሑ መንእሰይ፣ መንእሰይ ኤርትራ መንእሰይ። ኣብ ልብና ኣሕድሮ ድሕሪ ምጅማር ፕሮግራም። የቐንየለይ። Thank you ወናም ኤርትራዊ። ናይ ብሓቂ ኤርትራውያን ኩሉና ወናማት እንዲና ግን thank you ኣያና መሓመድ ብርሃን ብላታ ገዲም ተጋዳላይ። ብዝያዳ ከማን ብዜማ ክንገብራ ኢና ግን ግዜ ስለ ዝሓፀረና ምስ በለና ደንጒና እምበር እታ ዜማ ዳርጋ ኣብ ምቅርራብ እያ ዘላ። ኣብ መጻኢ ግዜ እስኻ ክትመጽእ ከለኻ ከም ጋሻ ኮይንካ ብዜማኻ ብኸምኣ ጌርና ክንቅበለካ ከም ዝኾንና ነመስክር። ወተና ሓወይ ትብሎ ኣለኻ ዲኻ? ሳንጋላ ብማይክ ስለ ዘሎ። ኣውርድኒ፣ ኣውርድኒ። በቃ፣ ወዲኤ። ኦኬ። ከምዚኣ ተትብለላ ኢሳያስ ኣብ ተዓወትና ነርና፣ እዚኣ ንዓና ኣብ እንታይ ሽም ኮነ። ኦኬ፣ ክቡር ሓውና ሳንጋል፣ ጅግና፣ ወዲ ጅግና፣ ሶሪ ከዓ እታ ተረሲዓ ዝነበረት ከምዚ ዝነገረካ ይጎተና በታ ነቲ ዘሎ ክሪኦ ስለ ዘይከኣለ እዩ። እቶም ኣብዚ መስመር ዘለኹም ከዓ ቴድሮስ ሰሎሙን፣ ኣስቴር ዮሃንስ፣ ወዲ ጴጥሮስ ሰሎሙን፣ ልደትና፣ ተጎርባ ኢልካ ኣቲኻ ዘለኻ ኑሪ ኢኻ። ኣስመሪኖ ቴም ካብቶም ኣጋይሽ ስለ ዘይኮንካ ኢድካ እንተውረድካ ጽቡቕ ነይሩ። ሳንዳል ክቡር ሓው፣ ሽምካን ሽም ኣቦኻን ዓድኻን ኣቃሊዕካ ሒዝካ መጺኻ ዘለኻ ኣርእስቲ ናብኡ ንኽትከይድ ብኽብሪ ዕድመካ ክቡር ሓው። Thank you። ሕራይ፣ ከመይ ውዒልኩም? ከመይ ኣምሲኹም? ኣነ ሰንጋል ወለንስአ ዕቑብ እበሃል። ሓዉ ንሃይለ ድሩዕ እየ። እስማዕ ዶ ኣለኹ? እስማዕ ዶ ኣለኹ? ኣለኻ፣ ኣለኻ ሰንጋል ሓወይ፣ ኣለኻ። ጽቡቕ፣ ጽቡቕ። እሞ ከሕጽረልኩም ግዜ ብዙሓት ስለ ዘለና ናብቲ ቀንዲ ኣርእስቲ ናይ ሎሚ ክኣቱ። መጀመርያ መን እዩ ሃይለ፣ መን እዩ ድሩዕ ዝብል ሕቶ ኣሕጽር ኣቢላ ከቕርበልኩም ክፍትን እየ። ሃይለ ድሩዕ ካብ ኣቦኡ ወለንስአ ዕቑቡ፣ ካብ ኣዲኡ ጽገሬዳ ኣብ ከተማ ኣስመራ እዩ ተወሊዱ፣ ኣብኡ ዓብዩ። መባእታ ትምህርቲ ኣብ ሲታውያን፣ ብድሕሪኡ ኣብ ሕብረት፣ ናይ ካልኣይ ደረጃ ትምህርቱ ከዓ ኣብ ልኡል መኮነን እዩ ተማሂሩ። ኣብ ካልኣይ ደረጃ ትምህርቱ ኣብ ዝወድኣሉ ግዜ እዚ ናይ መልቀቂ ፈተና ናይ ESLC ኣብ ዝግበረሉ ግዜ፣ ካብቲ ልዑል ነጥቢ ዝረኸበ ተምሃራይ ነይሩ። ኣብቲ እዋንቲ ኣብ ሙሉእ ኤሪትራ፣ ካብ ሙሉእ ኤሪትራ ዝለዓለ ማዕርግ ናይ ሃይ ስኩል ረኺቦም ናብ ዩኒቨርሲቲ ዝኣተዉ ሰለስተ ተምሃሮ ጥራሕ እዮም ነይሮም። ስለዚ ሃይለ ድሩዕ ሓደ ካብኣቶም ከም ዝነበረ ንምዝኽኻር ዝኣክል እየ። ብኡ መሰረት ከኣኒ ካብ ቀዳማዊ ሃይለ ስላሴ ንጉሰ ነገስት ናይ ኢትዮጵያ ኣብቲ እዋንቲ ዝነበሩ ፍሉይ ሽልማት ተቐቢሉ እዩ። እዚ ነጥብን ማዕርግን ሒዙ እዩ ናብ ኣዲስ ኣበባ ዩኒቨርሲቲ ናብ ትምህርቱ ከይዱ ማለት እዩ። ኣብ ካልኣይ ዓመት ናይ ኢንጂነሪንግ ተምሃራይ ከሎ ከኣኒ፣ ንሙሉእ ነጻነትን ፍትሕን ህዝቢ ኤሪትራ ንኽብል ናብ ብረታዊ ቃልሲ ኣብ 1966 ናብ ተጋድሎ ሓርነት ኤሪትራ ተጸንቢሩ። ስለዚ፣ ከም ኩሎም ብጾቱ፣ ከም ኩሎም ተቓለስቲ፣ ኣብ መስርሕ ጉዕዞ ናይ ቃልሲ ብዙሕ ሓጎጽጎጽን ሓሳረ መከራን ኣጋጢምዎ እዩ። ቃልሲ ስለ ዝኾነ ግን፣ ብጽቡቕ ክስታይ እዩ ተቐቢልዎ። ኣብ መወዳእታ፣ ሕጂ ካብዚ ንላዕሊ ብዛዕባ ድሩዕ ምዝራብ ኣየድልየንን። ምኽንያቱ፣ ድሩዕ ኣብ ዝእሰረሉ ዝነበረ እዋን ኣከባቢ ምሳይ ጽቡቕ ቅርበት ስለ ዝነበሮ ብዙሕ ነገራት ኢና ነዕልል ንጻወት ነርና። ነዚ time to change፣ ግዜኡ ናይ ለውጢ እዩ። እዚ እዋን እዚ ናይ ለውጢ እዩ ኢሉ፣ ቃልሲ ኣብ ዝኣተወሉ እዋን፣ ካብ ብዙሓት ቤተሰብና እንታይ ገዲሹካ? ኣብ ስልጣን ኢኻ ዘለኻ፣ ኢሳያስ ኣይተንከፈካን፣ ገና ወጻኢ ጉዳይ ሚኒስተር ኢኻ ዘለኻ፣ ንህዝቢ ኤሪትራ ብዙሕ ግዜ ደኺምካሉ ሰሪሕካሉ ኢኻ። ሕጂ ግደፎ፣ ለውጢ ዘምጽእ እንተኾይኑ እቲ ካልእ ይቃለስ፣ እቶም ንኣሽቱ ይቃለሱ ክበሃሉ ኢሎም ቤተሰብ ክመኽርዎ ክደልዩ ከለዉ፣ ምሳይ ይዛተን ይማኸርን ነይሩ። እንታይ እዩ ዝብል ነይሩ? ኣነ ንመስዋእቲ ንቃልሲ እየ ወጽየ። እቲ ሙሉእ ምሕራር መሰል ናይ ህዝቢ ኤሪትራ ከይተረጋገጸ፣ ኤሪትራ ሃገርና ከዓኒ ብቅዋማውን ደሞክራሲያውን ስርዓት ክሳዕ ዘይተመሓደረት ኣነ ክቃለስ እየ። ከጋጥመኒ ዝኽእል ኩሉ ፈልጦ እየ። ግን መስዋእቲ እቶም ቀዳሞት ብጾተይ እውን ተሰዊኦም እዮም። ስለዚ ናተይ መስዋእቲ ሓላል እዩ። ንዕኡ እየ ካብ ቅድም ሒዘ ተበጊሰ እዩ ዝብል ነይሩ። ስለዚ ሃይለ ድሩዕ ካብ ወዲ 20 ዓመት ከይኣኸሎ ከሎ እዩ ናብ ሜዳ፣ ናብ ሰውራዊ ሜዳ ተሰሊፉ። ኣብ መወዳእታ ከዓ ዝብለና ዝነበረ ተሪፈናን ዘለዋ 10 ዓመት ዘይኣኽላ ዕድመ እየን። ነዘን 10 ዓመት እዚአን ኣነ ምቾት ክነብር ክብል ንህዝቢ ኤሪትራ ኣሕሊፈ ክህቦ ኣይደልን እየ እንዳበለ እዩ ናብዚ ቃልሲ ዝኣትዩ። ስለዚ ታይም ቱ ቼንጅ፣ ክንልውጥ ኣለና፣ መብፅዓና ከነኽብር ኣለና፣ ሕድሪ ስዋኣትና ከነኽብር ኣለና ኢሉ እዩ ናብዚ ቃልሲ ኣትዩ። ስለዚ ኣቐዲሙ ይፈልጦ ነይሩ እዩ ካብ እንታይ ከጋጥም ከም ዝኽእል። ግን ንሕና እንተዘይተቓሊስና ሎሚ፣ ንሕና ተኣሲርና ኣብዚ መስዋእቲ ክንከውን እንተ ደኣ ዘይክኢልና፣ እዚ ስርዓት እዚ ንዘለኣለም ንህዝቢ ኤሪትራ ከሳቕዮ ክነብር እዩ። ስለዚ ናትና ምእሳር፣ ናትና ኣቤት ምባል ኣብ መወዳእታ ንህዝቢ ከንቅሖን ነቲ ስርዓት እንታይ ምዃኑን ከፍልጦን ይኽእል እዩ ኢሉ እዩ ተበጊሱ። ከምቲ ዝበሎ ብዙሕ ኣይጸንሐን። ኣነ እንታይ እየ ዝብል ብዙሕ ግዜ፣ ታሪኽ ተጋድሎ ሓርነት ኤሪትራ፣ ታሪኽ ህዝባዊ ግንባር፣ ታሪኽ ህዝቢ ኤሪትራ እዩ። ስለዚ ኣብ እዚ ክልቲኡ ታሪኽ ናትና እዩ ካብ በልና፣ ኩሎም እቶም ስዋኣትና ከዓኒ ታሪኽና እዮም። በዓል ድሩዕ ዝገበርዎ ንG15 ምስቶም ጋዜጠኛታት፣ ብድሕሪኦም ኩሉ ሰብ ብዙሕ ተኣሲሩ እንድዩ፣ ንኩሎም ኣጠቓሊለ እየ ዝዛረብ ዘለኹ። እንታይ ክብል ዝፍትን ዘለኹ ግን ታሪኽና እዩ። ስለዚ እንታይ ኢና ንብል ሎሚ፣ ኣብ ቃልሲ ዘጋጠመና ሓደ ዓብዪ ተርእዮ እዩ። ሓደ ስፔሻል ኢቨንት እዩ። ከም ሓደ ዓብዪ ተርእዮ ኣብ ታሪኽ ናትና ጌርና እንተ ደኣ ርኢናዮ ግን እንታይ እዩ እቲ ተርእዮ? እንታይ እዩ? ስለምንታይ ኢና ከም ዓቢ ተርእዮ ጌርና ንሪኦ ዘለና? ናይዞም ናይ G15ን ናይ ጋዜጠኛታትን ምእሳር ኢለ ኣነ ንነብሰይ ከስተንቲነ ክጥምታ ክደሊ ከለኹ ክልተ ነገር። ሓደ፣ ግዜ ኣኺሉ እዩ ናይ ለውጢ ዝብል ደወል ዝተደወለሉ እዩ። ስለዚ እዚ ዓቢ መልእኽቲ እዩ ኣብ ታሪኽ ናይ ህዝቢ ኤሪትራ። It's time to change፣ ክንልውጥ ክንክእል ኣለና። ንእስነትና ኣነ ንባዕለይ ኣብ ሰውራ ካብ 1972 ብወግዒ ተወዲበ ዝሰራሕኩ እንዴ፣ ኣብቲ እዋንቲ ጸጋማዊ ሓይሊ እዩ ነይሩ። ኩልና ጸጋማዊ ሓይሊ ብምኽታልና እንታይ ይመስለና ነይሩ? ንእሽተይ ገነት ኣብ መሬት ንፈጥር ኮይኑ እዩ ዝመስለና ነይሩ። ነታ ኤርትራ ንፈትዋ፣ ነቲ ህዝብና ንፈትዎ፣ ኣብ ንእሽተይ ገነት ኣብ ኤርትራ ተቓሊስና ነቐምጦ እዩ ዝመስለና ነይሩ። ኣብ መወዳእታ ግን እቲ ጸጋማዊ ፍልስፍና ዝፈጥሮ ጸገማት ኣሎ። ንዓና ኣብቲ እዋንቲ ንኣሽቱ ስለ ዝነበርና ክርድኣናን ክንፈልጦን ኣይከኣልናን ንኸውን። ኣብ መወዳእታ ናቱ ግዙኣት ኮይንና፣ ናቱ ምሩኻት ኮይንና፣ ናይቲ ኣሚንና ዝኣተናዮ ግዳያት ኮይንና እንዴ ክብል ዝፍትን። ሕጂ ከዓኒ ኣብዛ ሰዓት እዚኣ ከዓ ታይም ቱ ቼንጅ፣ ክንልውጥ ክንክእል ኣለና ሕጂ ኢሎም እዮም ደወል ደው ኢሎም። ስለዚ ኣብ ታሪኽ ናይ ኤሪትራ ሓደ ዓቢ ነጥቢ መቐይሮ እዩ ነይሩ። ብኸምኡ ክሪኦ ይደሊ። ምኽንያቱ ናታቶም ምእሳርን ናታቶም ምስዋርን ናቶም ስቅያትን ናቶም ሞትን ካብቶም ናይቶም ካልኦት ብጾትና ስዉኣት ፈልየ ብዙሕ ክሪኦ ኣይደልን እየ። ብሓበን ከዓ ይስምዓኒ። ምኽንያቱ ኣሚኖም እዮም ክንመውት ኢና ንሕና፣ ኣብ መወዳእታ ግን ንህዝብና ቁኑዕ መስመር ፈሊጡ፣ ተረዲኡ፣ ተቓሊሱ ክእርም መታን ኢሎም ዝኣተውዎ ስለ ዝኾኑ ኣነ ዳርጋ ጉሄ ኣይፈልጥን እየ። ይሕበን። ከም ሓወይ ሓደ ሓደ ግዜ ንእሽተይ ሚክስድ ፊሊንግ ትስምዓካ እንድያ። ዘይዕርፍ ነበረ፣ ደኺሙ እንድዩ፣ ክንደይ እንድዩ ክስታይ ኮይኑ ትብሎ ከም ሰብ ኣለካ፣ ትስሕበካ እያ ቁሩብ ቁሩብ ቁሩብ። ኣብ መወዳእታ ግን እንቋዕ ብኽብሪ ሞተ፣ እንቋዕ ኣብ ዕላምኡ ኣብቲ ዝኣመነሉ ሞተ። ካብ መጀመርታ ትሕቲ 20 ዓመት ዕድሚኡ ንሰውራ ክወጽእ ክደሊ ከሎ ንፍትሕን ማዕርነትን ንሰላምን ብልጽግናን ናይ ህዝብን ናይ ኤሪትራን ኢሉ ወጺኡ፣ ኣብ መወዳእታ ከኣ ብኣኣ ዛዚምዋ ክውድእ ክደሊ ከለኹ ንዓይ ዓቢ ክብረት፣ ዓቢ ፍናን ኮይኑ ይስምዓኒ። ስለዚ ሎሚ ኣብዚ ሎሚ እዋን ንዕኦም ክንዝክር ክንደሊ ከለና ከነስተብህለን ዘለና ነገራት እንተ ደኣ ኣልየን ኮይነን ናብቲ ስለምንታይ ኢና እዛ መዓልቲ እዚኣ ነኽብራ? እዛ መዓልቲ እዚኣ ስለምንታይ ኢና ነኽብራ? ናይ ስውኣት መዓልቲ ልኮላ ንሳቶም ስውኣትና እንድዮም። ኣብቲ ናይ ስውኣት መዓልቲ እውን ምስቶም ኩሎም ስውኣትና ክነኽብሮም ኢና። ስለምንታይ እዛ ፍልይቲ መዓልቲ እዚኣ ግን ክንዝክራ ይድለ ኣሎ ንዝብል ኣነ ብኸመይ ክሪኣ ምፈተንኩ? እዛ ፍልይቲ መዓልቲ እዚኣ ካብቲ ንሶም ዝደወልዎ ደወል ተበጊስና እንታይ ክንገብር ይግብኣና? እንታይ ንገብር ኣለና? እንታይ እዮም ኢሎም? እንታይ እዮም ምሂሮምና ከይዶም? እንታይ እዩ እቲ ትምህርቲ? What are the lessons learned? ንሕና ኸ ነቲ ንሶም ደዊሎም እዛ ተስኡ ተበራበሩ፣ ተስኡ ተበራበሩ፣ ግዜ ናይ ለውጢ እዩ እንድዮም ኢሎምና። ካብታ ተስኡ ተበራበሩ ግዜ ናይ ለውጢ እዩ ዝበሉና ጀሚርና እንታይ ንገብር ኣለና ኢልና ክንሓስብ እንተ ደኣ ኮይና እንታይ እዮም ኢሎም ንሶም? እንታይ እዮም ኢሎም ንሶም? ካብቲ ትሕዝቶኦም ኣጸቢቑ ይፍለጥ እዩ። ግዜ ስለ ከይቀትለልኩም እምበር እቲ ንሶም ናብ ህዝቢ ዝዘርግሕዋ ደብዳቤ እዚኣ እያ። ንሶም እንታይ እዮም ኢሎም ንሶም? ንሳ እያ። ካብኣ ኣሕፅር ኣቢልካ ፅሙቕ ኣቢልካ ክትሪኣ እንተ ደኣ ደሊኻ ድሩዕ ወፃኢ ጉዳይ ሚኒስትር ከሎ ኣብ ጀርመን ዝተዛረቦ ዘረባ እንተ ደኣ ርኢኻ እንታይ ኢሉ? It's time to change፣ ንለውጥ። እዋኑ ኣብ ቅዋማውን ሃገር ብቅዋም ክትምርሓሉ ዘለዋ ግዜ እዩ። ሎሚ ዓቃብ ሰላም እቲና ኢና። ስለዚ ናብ ሃገርና ናብ ትፅበየና ዘሎ ዓብ ቅዋም ሃገርና ኣብ ዴሞክራሲያውን ቅዋማውን ስርዓት ከነእትዋ ኣለና እዩ ዝበለ። እዚኣ እያ እታ ደወል ነይራ። ድሕሪ እዚኣ እዮም ከዓ እታ G15 ምትእኽኻብ ተጀሚራ። እዚኣ እያ እታ ደወል። ስለዚ ኣብዛ ሰዓት እዚኣ ነዚኣ ኢና ነዝክር እየ ክብል ደልየ። ናይ ጴጥሮስ ሰሎሞን ኣብ VOA ዝገበሮ መደረ እንተ ደኣ ሰሚዕኩሞ ኮንኩም ቅድሚ ናብ ኣስመራ ምምፅኡ ቅድሚ ምእሳሩ ገለመለ እንታይ ይኹን እንታይ እዩ እቲ G15 ክብሎ ክደልዩ ከለዉ ንሱ እውን ኣሕፅር ኣቢለ ክገልፃ እንተ ደኣ ኮይነ ኣብ ክልተ ክትረአ ትኽእል ኢሉ ይገልፃ እሞ እታ ሓንቲ ሕቶ ናይ ቅዋማዊ መንግስቲ ከነተኣታቱ ክንክእል ኣለና ክብል እዩ ገሊፅዋ። ስለዚ እታ ካልኣይቲ ከዓኒ እንታይ ኢሉ? እቲ ኣካይዳና ቅድሚ ሕጂ ዝነበረ ኣካይዳና ብነቐፌታዊ ዓይኒ ገምጊምና ተማሂርና ቁኑዕ ኣንፈት ሒዝና ክንከይድ ኣለና ዝብል ደወል እያ ነይራ። እዚኣ ኢና ንሕና ዘቕረብና እዮም ዝበሉ። ስለዚ እዚአን እየን እተን ሕምረት። እዘን ጉዳይ እምበዓር እንታይ እየን? ሕቶ ዴሞክራሲ፣ ሕቶ ኣካይዳና ብነቐፌታዊ ዓይኒ ኩሉ ግዜ ገምጊምና ካብ ጉድለትና ተማሂርና ሓይልና ክንወፅእ ክንክእል ኣለና ዝብል ክልተ ጭርሖታት፣ ክልተ ደወል እዮም ነጊሮምና። እሞ ኣብዛ መዓልቲ እዚኣ ኩሉ ግዜ ነዚአን ከም ህዝቢ፣ ከም ሃገር፣ ከም ተቓለስቲ፣ ከም ደለይቲ ፍትሒ ነዚአን ኣብ ግምት እንዳእተና ንሕና ከዓኒ መደብ ስራሕና ንዕኦም ክንዝክር ክንደሊ ከለና ነዘን ክልቲአን ኣብ ምትግባር ናተን ክሳዕ ክንደይ ሰጒምና፣ እንታይ የድልየና፣ እንታይ ከይብል ኢልና ክንሓስብ የድሊ። ዓንተወይ ብዙሕ ዝግለጽ ኣሎ። እቲ ዓፋኒ ስርዓት ደገፍቶምን ናብ ነብሶም ምስ መጸ እዩ ይብሉ። ዓንተወይ መሓመድ ብርሃን ብላታ ይገልጻ ነይሩ። እዞም ሰባት እዚኣቶም ሲ ዝለዓለ ኣካል እዮም ነይሮም። G15 ቅድሚ ምምስራቱ ሲ ኩሎም ኣብ ስልጣን ዝነበሩ እዮም። ኣብነታት እስከ ንውሰድ። ገሊኦም ከዓ እንታይ ይብሉ? እታ ህግደፍ ፈጻሚት ባይቶ ሲ ኣብኣ ስለ ዘይነበሩ ይብሉ። መስፍን ሓጎስ ኣብታ ፈጻሚት ባይቶ ናይ ህግደፍ እንዲ ነይሩ። ጀርማኖ ናቲ፣ ሓምድ ሓምድ፣ እዚኦም ኩሎም ኣብኣ ዘይነበሩን ኣብታ ፈጻሚት ሽማግለ ናይ ህግደፍ ዝበሃሉ። እዚኦም ኩሎም ግን ኣብ ደንበ ተቃውሞ ኣብቲ መስርሕ ናይ ደለይቲ ፍትሒ ተጸንቢሮም ኢና ንርኢ ዘለና። እቶም ሽዕኡ ንዕኦም ክሒዶም ምስቲ ስርዓት ኣለዉ ዝበሃሉ ዝነበሩ፣ ብድሕሪኡ ከዓኒ ናብ ደለይቲ ፍትሒ ዝተጸንበሩ እንተ ደኣ ርኢና፣ ከም ማሕየድን ሸንገብ፣ ኣልኣሚን ሸኽ ሳልሕ፣ ዓብደላ ጃብር፣ እዞም ኩሎም እዚኣቶም እኮ ፈጻሚት ባይቶ ህግደፍ እዮም ዝነበሩ። ኣብቲ ዝለዓለ ጥርዚ እዮም ነይሮም። እቶም ካልኦት ኩሎም ከዓኒ ሚኒስተራት እዮም ነይሮም። ስለዚ እቲ ናይ ህግደፍ ዝብልዎ ብዙሕ ከሰንብደና የብሉን። እቶም ኩሎም ዓበይቲ ላዕለዎት ስልጣን እዮም ነይሮም። ኣብ ጽቡቕ መነባብሮ እዮም ነይሮም። እንተኾነ ግን እቲ ክስለፍሉ ከለዉ ንሜዳ ክወፁ ክደልዩ ከለዉ ሒዞምዎ ዝወፁ ዕላማ ዕላምኡ ንክሃርም ጥራሕ እዮም ተሰሊፎም። ካልእ እንታይ እያ ትለዓል ኩሉ ግዜ? ዶክተር ገብረ እውን ዓንቶይ ክዛረብ ሰምዖ ነይረ። ሓቁ እዩ። መሰል ናይ እሱራት ኣይተሓለወን ይብል ነይሩ። ሓቁ እዩ። ግን መሰል ናይ እሱራት ክሕሎ ኣብ ኤሪትራ ናይ ህዝቢ መሰል እሞ ተሓልዩ ብዛዕባ እሱር መሰል ከዓ ክትጣበቕ መሰል ህዝቢ እኮ ኣይተሓለወን። ስለዚ መሰል እሱራት እሞ ክትሓስቦ ከማን ኣይትኽእልን ኢኻ። ኣብ እንታይ ክብል ዝፍትን፣ ንኣብነት ነው ከም ኣብነት ጌርና ኣብዛ ሰዓት እዚኣ መሰል እሱር እኮ ኣሎ እንድያ። ሓቁ እዩ ዶክተር ገብረ፣ መሰል እሱር ኣሎ። ንሕና ፍትሒ ንደሊ ኢና ክንብል ክንደሊ ከለና መሰል ናይ ኩሉ ህዝቢ ንጣበቕ። ስለዚ ኣብዛ መዓልቲ እዚኣ ከዓኒ እዞም ሰባት እዚኣቶም መሰል ናይ እሱራት ተነፊግዎም ኢልና ክንዛረብ እውን የፀብቐልና እዩ። ጉብእቲ እያ። ሓንቲ ኣብነት ክነግረኩም፣ እቲ 5 ሚልዮን ኣይሁዳውያን ቀቲልካ ተባሂሉ ዝውረየሉ ዝነበረ እሞ ኣብ ኣርጀንቲና ተሓቢኡ ዝነበረ ኣይክማን ዝተባህለ ናዚስታዊ ከይተረፈ ብናይ እስራኤል ጸጥታ ምስ ተታሕዘ ናብ እስራኤል ተወሲዱ ምስ ኩሉ ሰብ ጠበቓ ከም ኩሉ ሰብ ጠበቓ ተገይሩሉ መሰል ምክልኻሉ ከይተነፍገ ኣብ ቤት ፍርዲ ቀሪቡ እናተማጎተ እዩ በቲ ዝገበሮ ዓብዪ ገበን መቕጻዕቲ ተቐቢሉ ብማሕነቕቲ ዝሞተ። ስለዚ እዚ ኢና ንዛረብ ዘለና። መሰል ናይ 5 ሚልዮን ኣይሁዳውያን ዝቐተለ ኸማን ምስ ሓዝዎ ኣብ ቤት ፍርዲ ኣምፂኦም ከም ኩሉ ሰብ ጠበቓ ተገይሩሉ ሙሉእ መሰል ናይ ምክልኻል ረኺቡ እዩ ድሓር ተፈሪዱ። ስለዚ እዞም ሰባት እዚኣቶም እንታይ ኢና ንብል ዘለና? ኣብነታውያን። እዛ መዓልቲ እዚኣ እንታይ ንዝክር? ኣብ ኤሪትራ ኩሉ መሰል እሱር ኣይተሓለወን ኢልና ከዓ ንዝክረላ ሰዓት እያ። እሳ ግን ናብ ምንታይ እያ ትመልሰና? መሰል ህዝቢ ክንሕሉ ምስ ንኽእል ጥራሕ እዩ መሰል እሱራት ከዓ ክንሕሉ ንኽእል ክንብል ንኽእል። ስለዚ ዜርካ ዜርካ ኣብዚ ናይ ሎሚ ክመጽእ ክደሊ ከለኹ ንኻልኦት ከዓ መታን ዕድል ክረኽቡ ዕድል ክህቦም መታን እንታይ እየ ዝብል ኣነ ኣብዚ ዘለናዮ እዋን እንታይ ኢና ነዛ መዓልቲ እዚኣ ክንሓስብ ክንደሊ ከለና ሲ እንታይ ኢና ክንገብር ዘለና ንዝብል ነገር ክልተ ነገራት እስከ ንሕሰብ። ተቓሊስና ከምቲ ዓንቶይ ዝበልኩኹም ታሪክ ተጋድሎ ሓርነት ኤሪትራ ታሪክ ህዝቢ ኤሪትራ እዩ። ታሪክ ህዝባዊ ግንባር ታሪክ ፈቲና ጸሊና ታሪክና እዩ። እቲ ጽቡቕን እቲ ሕማቑን። ስለዚ ሕጂ ካብኡ ተማሂርና እንታይ ክንገብር ክንክእል ኣለና ዝብል ግን ኣገዳሲ ትምህርቲ እዩ። ትምህርቲ ክንወስድ ክንክእል ኣለና። ስለዚ ሕጂ እውን ካልኣይ ወይ ሳልሳይ እዋን ከይንጥለም እንታይ እዩ ውሕስነትና? ንቃለስ ኣለና። ሕጂ እውን ለውጢ ከነምፅእ ንብል ኣለና። ጽባሕ ኸ እዞም ሎሚ ምሳና ዘለዉ ደለይቲ ፍትሒ ደለይቲ ለውጢ ዝመስሉ ጽባሕ ኸ ብኦም ከይንጥለም ካልኣይ ሳልሳይ ግዜ ተጠሊምና ከይንብል እንታይ ውሕስነትና ዝብል ኣጸቢቕና ክንማጎተሉ ዘለና ይመስለኒ። ስለዚ ኣብዛ መዓልቲ እዚኣ ዓመት ዓመት ኣብ ነኽብራ እዚ ኣርእስቲ እዚ ሰሙኑ ሒዝና ክንካትዓሉን ክንጥንቀቐሉን እቶም መሳርሒታትና ክኾኑ ዝኽእሉ ውሕስነት ክህቡና ዝኽእሉ ነገራት ክንፍትሾምን ብዛዕባኦም ክንሓስብን ጽባሕ ንኮ ካልኣይ ሳልሳይ ግዜ ከይንጥለም ክሳይ ክንገብር ኣለና። እታ ካልኣይቲ እንታይ እያ? እዛ መዓልቲ እዚኣ ነዞም ጀጋኑ እዚኦም ክንዝክር ክንደሊ ከለና ንምንታይ እዮም ወዲቖም? ንምንታይ እዮም ኣብዚ ኣበሳዊ ከይዶም ተሰዊኦም ኢልና ክንሓስብ ክንደሊ ከለና ኣነ ተሰዊኦም እየ ዝብል ምኽንያቱ ዝፈልጦ ነገር የብለይን፣ ግን ካብዚ ንላዕሊ ክንጽበዮም እውን ዳርጋ ንኽእል ኮይኑ ስለ ዘይስምዓኒ እንታይ እዮም ኢሎም? እንታይ እዩ እቲ ደወል ዝበሉና? It's time to change። ናይ ለውጢ እዋን ይብሉና ኣለዉ። እንታይ ክንገብር? ኤሪትራ ሓንቲ ሰላማዊት ህዝባዊ ቅዋማዊ ዴሞክራሲያዊ ስርዓት ዝተተኽለላ ስርዓት ሃገር ክትኸውን ይብሉና ኣለዉ። ጽቡቕ፣ እዚኣ ድሌቶም ነይራ። ነዚኣ እንተ ደኣ ሰሪሕና ንዕኦም ዘኪርናዮም ማለት እዩ። እዚኣ እያ ናቶም ዓስቢ። እዚኣ ናቶም ጥራሕ ዘይኮነት ናይ ኩሎም ስዋኣት እንድያ። ዝያዳ ግን እቶም ቀዳሞት ስዋኣትና ንናጽነት ንልኡላውነት ናይ ኤሪትራ እዩ ነይሩ። ኣኽቢርናሎም ኢና። ኣብ ሪፈረንዱም ድምፅና ሂብና ኣኽቢርናሎም ኢና። እወ ልኡላውነትና ኢልና። ብድሕሪኡ ናትና ስራሕ እዩ ነይሩ። እታ ሓርነት፣ ሙሉእ ሓርነት ናይ ምርግጋፅ። ኣብዚ ናይ ሙሉእ ሓርነት ናይ ምርግጋፅ ከዓኒ እዞም ዳሕረዎት መፂኦም ዘለዉ ደው ኢሎምልና እዮም። እንታይ እዮም ኢሎምና? It's time to change። እቶም ጋዜጠኛታት it is time to change ክብሉ ክደልዩ ከለዉ ኸ፣ ኣብታ ናይ ቀዳመይቲ እዞም G15 it's time to change ክብሉ ክደልዩ ከለዉ ሰላማዊ ህዝባዊ ቅዋማዊ ዴሞክራሲያዊ ስርዓት ኣብ ኤርትራ ክትከል ክኽእል ኣለዎ። ስለዚ ኮፍ ንበል ንዛተ እያ ነይራ እታ ክሳብ ሰላማዊ ክንብል ክንደሊ ከለና ኣብ ኤርትራ ሰላማዊ ኩነታት ክፍጠር፣ ሰላምን ምርግጋእን ክፍጠር እንተ ደኣ ኮይኑ ሎሚ ሓቢርና ክንሰርሕ እንተ ደኣ ዘይክኢልና ንፅባሕ እውን ኣብ ኤርትራ ሰላም ዝዓሰሎ ኩነታት ክንፈጥር ኣይንኽእልን ኢና። ስለዚ ደንበ ተቃውሞ እዛ ዕላምኦም ሎም መዓልቲ ክንዝክር ክንደሊ ከለና ሰላማዊት ዝኾነት ኤርትራ፣ ሰላምን ምርግጋእን ዘላ ኤርትራ ክፈጥሩ እዮም ወዲቖም ኢልና እንተ ደኣ ሓሲብና ካብ ሎሚ ጀሚርና ሓቢርና ክንሰርሕ ክንፍትን ክንክና ምንፅፃግን ምክፍፋልን ገዲፍና፣ ኣብ ሓደ ንጠርነፍ ኣይኮንኩን ዝብል ዘለኹ። ሓቢርና ግን ንሰርሓሉ ኩነታት ክህልወና ክኽእል ኣለዎ። ምኽንያቱ ውሕስነትና እዩ። ውሕስነት ዴሞክራሲያዊ ስርዓት ኣብ ሓደ ምስ ትጥርነፍ ኣይኮነን። ከምዚ ናይ ህግደፍ ዝብልዎ እሱ ኣይኮነን ውሕስነትና። ንሱ እሞ ንዓፈና ንክሕደት ዝጠቕመና እዩ። ናጽነትና ሓሊና ዝተፈላለየ ውዳበታት ክህልዉና ይኽእሉ እዮም። ሃብቲ እዩ። ንዴሞክራሲያዊ ስርዓት ኣብ ንምስረተሉ እዋን ከዓኒ፣ ዝጠቕመና እዩ። ግን ነጻነትና ሓሊና ሓቢርና ዘይንሰርሓሉ ብምንም ዓይነት ምኽንያት የለን። ስለዚ ነዚኣ ኢና ቀዳመይቲ ክንገብር። ህዝባዊ ንብል ኣለና ከዓ። ህዝቢ፣ ወናኒ ጉዳይ ሃገሩን መጻኢ ዕድሉን ብኸመይ ንገብር? ኣነ ዝፈልጠልካ፣ ኣነ ዝበልኩኻ ግበር እንዲ ዝብለና ዘሎ ስርዓት። ንሕና ግን ደለይቲ ለውጢ ኣይኮነን። ህዝቢ ወናኒ ጉዳይ ሃገሩን መጻኢ ዕድሉን ብኸመይ ይኸውን ዝብል ዘቲና እቲ ዋና ማእኸል ናይ ኩሉ ህዝቢ ክኸውን ከም ዘለዎ ከም ቀዋሚ መትከልና ጌርና ክንወስድ ክንክእል ኣለና። ኣብዚ ነግፈረክ ክንብል የብልናን። ነዛ መዓልቲ እዚኣ ክንዝክር ክንደሊ ከለና እዚኣ መልእኽቲ እያ ተተሓልፈና። ቅዋማዊ ንብል። ቅዋማዊ ኸ እንታይ ማለትና እዩ? ቅዋም እኮ ብዙሕ ምርጫታት እዩ ዘለዎ። እቶም ዲክቴተርስ እውን እኮ ብዙሓት ቅዋም ነይርዎም እዩ። ሃይለ ስላሴ ቅዋም ነይርዎ። ደርግ ጨፍላቂ ከሎ ቅዋም ነይርዎ። ኢሳያስ የብሉን። ኖርስ ኮርያ ክህልዎ ይኽእል እዩ። ሕጂ እንታይ እዩ? እሱ ይኮነን ቅዋም ክንብል ክንደሊ ከለና ቅዋም ምህላው ኣይኮነን። እቲ ቅዋም ግን ፍትሕን ማዕርነትን ሰላምን ምርግጋእን ክፈጥር ዝኽእል ቅዋም ድዩ? ስለዚ እዚ ሕጂ ኢሳያስ ባዕለይ ቅዋም ክፈጥሮ እየ ዝብለና ዘሎ ትርጉም የብሉን። ስለምንታይ? ህዝቢ እዩ ወናኒ ጉዳይ ሃገሩን መጻኢ ዕድሉን። ህዝቢ እዩ ቅዋም ክሕንፅፅ ዘለዎ። ስለዚ እዞም ኣብ ግዳም ዘለና ኣካላት ናይ ሕብረተሰብ ኢና፣ ይምልከተና እዩ እቲ ቅዋምና። ቅዋምና ጽባሕ ንግሆ ጥራሕ እዩ ክመጽእ ዘለዎ ኢልና ኣይንጸበ። ካብ ሎሚ ጀሚርና እንታይ እዮም እቶም ኣማራጺታት? እንታይ ኣማራጺታት ህዝብና እንተመረጸ እዩ ኸ፣ እዚ ሰላማዊ፣ ቅዋማዊ፣ ህዝባዊ፣ ልምዓታዊ ዝኾነ ስርዓት ክተክል ዝኽእል ኢልና ከነላልዮምን ክንሓስበሎምን ዝግባኣና። ስለዚ፣ እታ ዴሞክራሲያዊት ከ፣ ዴሞክራሲ ክንብል ከለና እውን ብዙሕ ሕቶታት ኣሎ። ሕቶ ፕረስ ይለዓል እዩ። ሕቶ ሕብረት ሰልፊ ይለዓል እዩ። ሕቶ ዕብለላ፣ ዕብለላ ክንብል ከለና ዲክቴተር ጥራሕ ኣይኮነን። ሓንቲ ፓርቲ ዝዓብለለቶ ስርዓት እንተ ደኣ ኣሎ ኮይኑ፣ እተን ካልኦት ፓርትታት፣ ፖለቲካዊ ሰልፍታት ድኹማት ምስ ዝኾና እውን፣ ቀጥታዊ ዘይኮነ ፖለቲካዊ ዕብለላ ኣብ ሃገር ይፍጠር እዩ። ስለዚ ነዚ ኸ ከመይ ጌርና ኢና ሎሚ፣ ሚዛኑ ዝሓለወ፣ ምክፍፋል ናይ ስልጣን ከመይ ገይሩ ይህሉ ዝብል፣ እዞም ኩሎም ሕቶታት እዚኣቶም ከነልዕሎምን ብዛዕባኦም ንጹር ዝኾነ ኣረዳድኣ ሒዝናን ካብ ሎሚ ክንሰርሓሎምን ዝግባኣና እዩ። ስለዚ ነዞም G15 ክንዝክር ክንደሊ ከለና ንሶም time to change ህዝባውን ቅዋማውን ዲሞክራሲያውን ስርዓት ኣብ ኤርትራ እዮም ዝበሉ እሞ ነዚ ክንቃለስ ክንደሊ ከለና ንጽባሕ ይጽናሓልና ንብሎ ሕቶ ኣይኮነን፣ ናይ ሎሚ ሕቶና እዩ። ነዚ ሕቶታት እዚ ሓቢርና ሰሪሕና ክንምልሾ ምስ ንኽእል ጥራሕ እዩ። ጽባሕ ናይ ብሓቂ ኣብ ኤርትራ ካልኣይን ሳልሳይን ግዜ ከይንጥለም፣ ናይ ብሓቂ ሰላማዊ ህዝባዊ ቅዋማዊ ዲሞክራሲያዊ ስርዓት ኣብ ኤርትራ ክንሃንጽ ንኽእል። ናብ እቶም ጋዜጠኛታት ብዛዕባኦም ከየልዓልኩ ክኸይድ ኣይደልን። እቶም ጋዜጠኛታት እንታይ እዮም ገይሮም? እንታይ ኣበስኦም? ስለምንታይ እዮም እቶም ሰበ ስልጣን ሲ ነቲ መንግስቲ ቻለንጅ ገይሮም? It's time to change ኢሎም። እቶም ጋዜጠኛታት ከ እንታይ እዮም ገይሮም? እንታይ ኣበስኦም እንድሕር ደኣ ኢልና፣ እቶም ጋዜጠኛታት ንሶም እውን it's time to change እዮም ዝበሉ። It's time to change። ኣብ ገድሊ ዝወረስናዮ ዘማዕበልናዮ ምስጢራውነት ነይሩ። ምስጢራውነት ሓደ ፍሉይ ገድላዊ ባህሊ ነይሩ። እቲ ገድላዊ ባህሊ እንታይ እዩ? በቃ ብምስጢር ዲሞክራሲያዊ ማእኸልነት ኣሚንካ ተገዚእኻ እቲ ውድብካን መራሒኻን ዝበለካ ሰሚዕካ ጥራሕ ምኻድ። ስለዚ ብሓንቲ ዓይኒ፣ ብሓንቲ ህዝቢ፣ ብሓንቲ ልቢ፣ ሓደ ልቢ ገለመለ ዝብሎ ነዚ እዩ። እዚ እዩ ነይሩ እቲ ባህሊ። እዞም ጋዜጠኛታት እንታይ ገይሮም? እዞም ጋዜጠኛታት ግን እንታይ ገይሮም እንተ ደኣ ኢልና፣ ክልወጥ ኣለዎ እዚ ገድላዊ ባህሊ እዮም ኢሎም። እዚ ገድላዊ ባህሊ ክልወጥ ክኽእል ኣለዎ። ህዝቢ ሓበሬታ ክረክብ ክኽእል ኣለዎ። ህዝቢ ወናኒ ሃገሩን ወሳኒ ጉዳይ ሃገሩን ከዓ ስለ ዝኾነ ሓበሬታ ክረክብ ክኽእል ኣለዎ ዝብል ሕግታት ናይ መንግስቲ ሙሉእ ብሙሉእ ኣማሊኦም፣ ቅጥዕታት ኣማሊኦም፣ እቲ መንግስቲ ብዝኣወጆ ኣዋጅ መሰረት ገይሮም ናይ ኩሉ ህዝቢ ድምፂ ከቃልሑ ጥራሕ እዮም ፈቲኖም። ንሓደ ወገን ኣይዛዘዩን። ንG15 ኣይደገፉን። ንG15 እንታይ ይብሉ ኣለዉ ግን ናብ ህዝቢ ጥራሕ እዮም ከቃልሑ ፈቲኖም። እዚኣ እያ ኣበስኦም። እዚኣ ነቲ ስርዓት ሓጢኣት እያ። ስለምንታይ? ኣይደልን እዩ። ኣነ ዝብለካ ጥራሕ ስማዕ፣ ካልኦት ዝብሉኻ ዓፊኑ ክነብር ስለ ዝደሊ። ስለዚ እዚኣ ጥራሕ እያ ኣበስኦም። ስለዚ እዞም ክልተ በዛ መዓልቲ እዚኣ እቶም G15 ንብሎምን እቶም ጋዜጠኛታትን እንታይ ገይሮም እዮም እዚ ኩሉ ኣበሳ ኣጋጢምዎም እንተ ደኣ ኢልና፣ it is time to change። ባህልና ንቐይር። ናይ ኣተሓሳስባን ናይ ፖለቲካን ፍልልይ ምፅውዋር ክህሉ ክኽእል ኣለዎ። እዚ እዮም ዝበሉ። ስለዚ ዝተፈለየ ርእይቶ ኣለዎም፣ ዝተፈለየ ኣተሓሳስባ ኣለዎም፣ ዝተፈለየ ፖለቲካዊ ኣረኣእያ ኣለዎም። እወ ህዝቢ ክፈልጦ ኣለዎ ኢሎም ጥራሕ እዮም። ነዚኣ እያ ሓጢኣቶም። እዚኣ ስለ ዝገበሩ እዮም ከዓ ነዚ ኩሉ ኣበሳ ረኺቦማ ዘለዉ። ስለዚ ክልቲኦም ኣካላት it's time to change፣ ዝፀንሐ ባህሊ ንቐይሮ ይብሉና ኣለዉ። እስከ ሎሚ በዛ መዓልቲ እዚኣ ንዕኦም ክንዝክር ክንደሊ ከለና፣ ንሕና ነቲ ንሶም ከተኣታትዎ ዝደለዩ ሓድሽ ባህሊ ተቐቢልናዮ ዶ? ተቐቢልናዮ ዶ? ርዒምናዮ ዶ? ንሰርሓሉ ዶ ኣለና? እዚኣ ብጣዕሚ ተተሓሳስብ እያ የሕዋተይ። ስለዚ ንኩልና እያ ትምልከተና። ስለዚ ምፅውዋር ክህልወና ክኽእል ኣሎ። ናይ ኣተሓሳስባ ፍልልይ፣ ናይ ፖለቲካ ፍልልይ ሃብቲ እምበር ፀጋ እምበር ፀገም ኣይኮነን። እታ ፀገም ግን ሓቢርካ ኣብ ጠረጴዛ ኮፍ ኢልካ ክትዝቲ ዘይምኽኣልን ሓቢርካ ነፃነትካ ሓሊኻ ሓቢርካ ናይ ሓባር ስራሕ ሒዝካ ክትወፅእ ዘይምኽኣልን እዚኣተን ጥራሕ እየን እተን ፀገም። ስለዚ ዓመት ዓመት ነዛ መዓልቲ እዚኣ ክንዝክር ክንደሊ ከለና ነዚአን ክንዝክር፣ ነዚ time to change። ንሕና እውን ክንልወጥ ኣለና፣ ኣይተለወጥናን ኣለና። 16 ዓመት ሓሊፉ፣ እቶም ጋዜጠኛታት ኣሕዋትና ዝሃቡና ትምህርቲ፣ ዝተሰውኡሉ ዕላማ ክሳዕ ሎሚ ንሕና ከነኽብሮ ኣይከኣልናን። ንፀዋወር እዮም ዝበሉ፣ ካልእ ኣይበሉን። ንፀዋወር፣ ዝተፈላለየ ርእይቶን ዝተፈላለየ ፖለቲካዊ ኣተሓሳስባን ንሓደ ሃገር ፀጋ እዩ። ኣብ መጨረሻ ከዓኒ ህዝቢ ወሳኒ፣ እዚ እዮም ዝበሉ። ስለዚ ንሕና ነዚ ናቶም ሕድሪ ክነማልእ ክሳዕ ክንደይ ሰጒምና ኣለና ንዝብል እንዳሓሰብና ክንከይድ እየ ዝደሊ። የቐነለይ፣ ጽን ኢልኩም ስለ ዝሰማዕኩምኒ። ሕቶታት ክህሉ ከሎ ክምልሽ እየ። ካብዚ ንላዕሊ ክዛረብ ምፈተኹ፣ ግን ነቶም ኣሕዋተይ ከዓ ነቶም ካልኦት ዕድል ክህብ መታን። የቐነለይ። ብጣዕሚ ጽቡቕ ዘረባ ሰንጋል ሓወይ፣ ኣብ ኣእምሮና የሕድሮ እዩ ዝበሃል። የቐንየልና ክቡራት ሓው። ከምቲ መደብ ሰሪዕናዮ ዘለና ክንከይድ ተኾይንና፣ ሰለሙን ኣብርሃ፣ ሓው ቢትወደድ ኣብርሃ እንተለኻ ሓደ ሓደ ግበረለይ። እንድሕር ኣቲኻ ኮይንካ፣ እንተዘይኣቲኻ ንኻልኦት ክሰግር ማለት እዩ። እንተለኻ ኮይንካ ሓደ ሓደ ግበረለይ። ሰለሙን ኣብርሃ፣ ሓው ቢትወደድ ኣብርሃ እንድሕር ኣለኻ ኮይንካ፣ ኦኬ፣ የቐንየልና። የለን ማለት እዩ። ድሓን ኣብ ዝመፀ ግዜ ንዑ ከነእትዎ ኢና። ግን ካብቶም ዕዱማትና ሓደ ምዃኑ እንታይ ሽሙ ክንሕብር ኢልና ኢና እሞኒ፣ እቶም ኣባላት ናይዚ ሩም ወይ ከዓኒ እቶም ብደገ ዘለዉ፣ ኦኬ፣ ኧረ፣ እቶም ኣባላት ናይዚ ሩም እንድሕር ኣለኹም ኮይንኩም ኣብዚ መስመር እዚ፣ በጀካቶም ስድራ ቤት ወይ ከዓኒ ግዳያት ወይ ከዓ ምስቶም እሱራት ዝሰርሑ እንተዘይኮይኖም ኢድኩም እንተውረድኩም ፅቡቕ ነይሩ። ኣኑ እቲ መደብ ናቶም ኢልና ስለ ሰሪዕናዮ ዘለና ኢድኩም እንተውረድኩም ፅቡቕ ኣሎ። እቶም ኣብዚ ዘለዉ ኩላቶም ገቡ ኢድካ ተውረድካ ሓይሽ መስለኒ። ኣኑ ነቶም ስድራ ጥራይ ኢልና ኢና እዚ መደብ እዚ ከፊትና ኣለና። ድሓር እሳቶም ምስ ወድኡ ተደሊኹም ኣብ ኮሜንት ወይ ኣብ ገለ ክትኣትዉ ትኽእሉ ኢኹም፣ ፀገም የለን ማለት እዩ። ሕጂ ዝጅምሮ ኣስቴር ዮሃንስ፣ እዚኣ ንኣስቴር ዮሃንስ ኢሉ ኣትያ ዘላ ንዘርኣይ ጴጥሮስ ሰሎሞን ሓትንኡ ክትከውን እያ። ካብኡ ድሕሪኡ ንዕኡ ክብ ስለ ዝኾንኩ እቲ መደብ ብከምኡ ክንቅፅሎ ኢና ማለት እዩ። ኣስቴር ዮሃንስ ክብርቲ ሓፍቲ ማይክ ናባኹሞ። እንኳዕ ደሓን መፃኺ ከዓኒ ኣስቴር ዮሃንስ። ቅሬታ ኣለዋ ድዩ ገዛና? ኣስቴር ዮሃንስ ኣብ እንተለኹ ኮይንኪ እቲ መደብ ናባኺ እዩ። ድሕሪኻ ዘርኣይ ዮሃንስ ናባኻ ክበካ፣ ዘርኣይ ጴጥሮስ ሰሎሞን ናባኻ ክበካ ማለት እዩ። ኣስቴር ዮሃንስ። ሰላም፣ ከመይ ኣምሲኹም? ፀዳል ዮሃንስ እየ ኣነ። ሰምዑኒ እንተለኹም ሓደ ሓደ በሉኒ። መርሓባ ክብርቲ ሓፍቲ። እያ ትስምዕ ኣለኺ፣ ማይክ ናባኺ ክፍንወልኪ እሞኒ ድሕሪ ባይታኽን ወይ ከዓ ናይቶም ወኪልክዮም መፂኺ ዘለኺ ናይቶም እሱራት ድሕሪ ምሃብኪ ኣብቲ መደብ ክትኣትዊ ብክብሪ ዕድመኪ ኣለኹ እሞኒ ኣብ ታሕቲ ኣለኹ። ቴንኪ ክብርቲ ሓፍቲ። ኣነ ፀዳል ዮሃንስ ይበሃል። ሓፍቲ ኣስቴር ዮሃንስ እየ። ኣስቴር ዮሃንስ ምዕባይ ሓፍቲ እያ። ካብ ኣቦኣ ዮሃንስ መብራህቱ፣ ኣዲኣ ድማ መዝገብ መንግስቱ። ኣብ ኣስመራ ተወሊዳ ዝዓበየት፣ ናይ ኤለመንታሪ ስኩል ኣብ ገዛ ካንሻ ትመሃር ነይራ። ድሓረይ ሃይ ስኩል ከዓ ኣብ ቀዳማዊ ሃይለ ስላሴ ቀይሕ ባሕሪ ማለት እዩ ወዲኣ። ናይ ማትሪክ ሪዛልት ሓሊፋ ድማ ንኣዲስ ኣበባ ዩኒቨርሲቲ ምስ ኣተወት ኣብ ካልኣይ ዓመት ናይ ኤሌክትሪካል ኢንጂነሪንግ እንዳተማህረት ከላ እቲ ጉዳይ ሃገር ቀዳምነት ሂባ ትምህርታ ወንዚፋ ንቃልሲ ተፀንበረት። ጅግና ሓፍቲ፣ ሕበነላ ሓፍቲ እያ። ከምቲ ትፈልጦ ኣስቴር ሓፍተይ ድሕሪ ኣብ ሜዳ ምስ ጴጥሮስ ሰሎሞን ሰለስተ ቆልዑ ወሊዶም መፂኦም። በኽሪ ስምዖን ይበሃል። እቶም ብድሕሪኦም ከዓ ማናቱ ዘርኣይ ኣሎ ምሳና ኣብዚ፣ and ሃና እዮም። ድሕሪ ነፃነት ከዓ መዓዛ ተወሊዳ ማለት እዩ። ሕጂ ኣነ ናይ ሰፕተምበር 18 ናይዛ መዓልቲ እዚኣን እቲ ዕላማታት ናይቲ ማእሰርትን ኩሉ ብኣያና መሓመድ ብላታ ተዘሪቡ እዩ። ዝደግመሉ ነገር እውን ኣይኮነን ከም ዝመስለኒ እውን። ብዙሕ ዓመታት ካብ ድእሰሩ ሒዝና ጎስጓስ ነካይደሉ ዝነበርና ስለ ዝኾነ ብዙሕ ኣብኡ ኣትየ ክዛረብ ኣይደልን እየ። እቲ ሕቶ ናይ ዲሞክራሲያዊ ኣገባብ ምሕደራን ፍትሒ ብሕጊ ዝምሕደር ስርዓት ንክኸውን ቅዋማዊ መንግስቲ ንክገብር እዩ ነይሩ እቲ ሕቶኦም። ከምቲ ክብልዎ ዝፀንሑ ሓደ ሓደ ግዜ ክትሰምዕ ከለኻ ከምዚ ንሳቶም ኣብኡ ዝነበሩ ገለ ይብልዋ እሞ ክቕፅልዎ እውን እኮ ክእሉ እዮም። ስጋዕ ሕጂ እቶም ብፆቶም ዝነበሩ እንዳተጋገዩ ስጋዕ ሕጂ ተቐፀሉ ዶ ደኣ እሞ ይሓይሽ ነይሩ። ወላ ሓንቲ ከምኡ ኣይምተንከፎም ነይሩ። ኢሳያስ ከምቲ ዝደልዮ ተዝገብሩስ ዝተንክፎም ሰብ ኣይምነበረን እየ ዝብል ኣነ። ሕጂ ኣነ ኣብቲ ናይ ደቂ ኣንስትዮ ኣትየ ክዛረብ፣ እተን ደቂ ኣንስትዮ ተጋዲለን ማዕረ ደቂ ተባዕትዮ ተጋዲለን ዝኣተዋ ጀጋኑ ብሲምቦሊካሊ ከም በዓል ሰናይት ደበሳይ፣ ኣስቴር ፍስሃጽዮን፣ ኣስቴር ዮሃንስ ብሚርያም ሓጎስ ሪፕረዘንት ንገብረን። ግን ብዛዕባ እሱራት ክንዛረብ ከለና ንኩሉ ፆታን ዓሌትን ሃይማኖት ከይፈለና ንኩላቶም እየ ክዛረብ ዝደሊ ብዛዕባ ኩሎም። ብዓብኡ ከዓ ህዝቢ ኤርትራ እውን ኣብ ማእሰርቲ እዩ ዘሎ። ክፉት ማእሰርቲ እንድሕር ደኣ ድላይካ ክትዛረብ ዘይትገብር ኮይንካ፣ እንድሕር ብዛዕባ ናትካ ህይወት ባዕልኻ ዘይትውስኖ ኮይንካ፣ ህይወት ደቅኻ እንድሕር ደኣ ከምቲ ትደልዮ፣ ዝኾነ ወላዲ ንውላዱ ተማሂሩ ኣብ ዝብጻሕ በጺሑ ሕጉስ ህይወት ክርኢ ኢኻ ትደሊ። ኣብ ዓድና ግን ሓንሳእ ውላድካ ወዲ 11፣ 12 ምስ በጽሐ ማእቶት ኢሉ ምስ ከደ ካብኡ ንንዮ ወላ ሓንቲ ኣብ ውላድካ ሲ ንስኻ ኣይኮንካን ትውስኖ። ናቱ መጻኢ ሲ በቃ ህግደፍ ኢሳያስ ባዕሉ እዩ ዝውስኖ ክትብል ትኽእል። ኣብዚ እንታይ እየ ክብል፣ ኣብዚ ኩሉ ዘብጽሓና እቲ ናትና ፓሲቭ ኮይንና ስጋዕ ሕጂ ጌጋታት ክግበር ከሎ፣ ኣይ ገበን እዚኣስ ከምዚኣስ ጽብቕቲ ኣይኮነትን፣ እዚኣስ መዓስ ክሳዕ መዓስ ኢና ከምዚ ክንብል፣ ኣብ ካልኦት ክወርድ ከሎ ፈሪሕካ ተሸቑሪርካ ሱቕ ትብል። እዚ እኩብ ንዓመታት ምስ ከደ እንሀለ ኣብዚ ዘለናዮ ኩነታት በጺሕና። ስለዚ ኣነ ዝብል ኩሉ ግዜ እንታይ እዩ፣ ኢሳያስን ስርዓቱን ስርሖም ይሰርሑ ኣለዉ። ቦኺርና ዘለና ንሕና ኢና፣ ናትና ሕምቀት እዩ። ክኸፍኣና ከሎ ከፊእና ይበልና። ኖ፣ እዚኣስ ቅንዕቲ ኣይኮነትን። በዚ ኣካይዳ እዚኣስ ዋላ ኣብ ጎረቤትና፣ ኣብ ኣሕዋትና፣ ኣብ ደቅና ዝወረደስ ክንዛረበሉ ይግባኣና ነይሩ። በብንእሽቶ በብንእሽቶ እንተንዛረበሉ ነይርና ኣብዚ ኣይንበጽሐን ኢለ እየ ዝኣምን ኣነ። ሕጂ ኣነ ኣብቲ ሓንቲ ክብላ ዝደሊ ንደገፍቲ ስርዓት ህግደፍ ኣለዉ፣ ህግደፍ ዘይኮኑ እውን ኣለዉ። ሕጂ እቶም ሱቕ ኢሎም ዝሪኦ ዘለዉ ንዕኦም እየ ከዘኻኽር ዝደሊ። ሕቶና ሕቶ መሰልን ፍትሕን እዩ። ከምቲ ኣብ ቅዋም ኣስፊርዎ ዘሎ ባዕሉ ስርዓት ኢሳያስ ክንደፍን ክጸድቕን ንሱ ስለ ዘፍቀደ እዩ ተገይሩ። እቲ መስርሑ ብዙሕ ሕቶታት ክህልዎ ክእል፣ ብዙሕ ኢሹስ ኣሎ። ግን ኣትሊስት ቅዋም ተገይሩ ክንደይ ምሁራትን ክኢላታትን ተሳቲፎምሉ እዮም። ከም መጀመሪ ኸኣ ንሱ እውን ከም መጀመሪ እንተተጠቒምናሉ ሲ ኣብኡ እንታይ ይብል መሰል ዜጋ፣ ሓደ ዜጋ ተኣሲሩ ኣብ ውሽጢ 48 ሰዓት እንድሕር ደኣ ክሲ ተመስሪትሉ ኣብ እቲ ዝግባእ መጋበእያ ናይ ፍርዲ እንድሕር ደኣ ዘይቀሪቡ፣ እዚ እሱር እዚ ነፃ እዩ ማለት እዩ። ደሓረይ ገበነኛ ንኽንብል ከዓ እቲ መስርዕ ናይ ፍትሒ ክካየድ ኣለዎ። ክሲ ቀሪብሉ ጠበቓ ክከላኸለሉ፣ ነፍሱ ክከላኸሉ ዝኽእል ዕድል ተዋሂብዎ ኣብ ቤት ፍርዲ ቀሪቡ ብመርትዖታት ገበነኛ ምዃኑ ክሳዕ ዘይተረጋገጸ እዚ ሰብ እዚ ነጻ እዩ። ካብኡ ዝተረፈ ንዓመታት፣ ክንድዚ ዓመታት ተኣሲሮም ስቕ ኢሉ መንግስቲ ሒዝዎም ዘሎ፣ ሕጂ እቲ መንግስቲ እዩ ገበነኛ። ሕጂ ንሕና ኣብ ሰዓት እዚ ኣነ ብዛዕባ ሓፍተይ፣ ብዛዕባ እቶም ካልኦት እውን ውይ ክብል ከለኹ፣ ናብ ፍርዲ ቅርቦም ኣይኮኑን። ሕጂ ኦርማይ ግዜኡ ሓሊፉ እዩ። ሕጂ ንሕና እዞም ሰባት እዚኣቶም ገበነኛታት ኣይኮኑን። ገበነኛታት እንተድኾኑ ነይሮም ምስ መርትዖታቱ ኣብ ፍርዲ መቕረቦም እሞ ብኡ መሰረት ከዓ ገበኖም ተራእዩ እንድሕር ገበን ኣለዎም ኮይኑ ይፍረዱ፣ እንተዘይኮነ ግን ክልቀቑ እዩ ዝግብኦም ነይሩ። ድሓረይ ኣብ ዝሓለፈ እዋን መቸም ተደጋጋሚ እቶም ኣገልገልቲ ናይ ኢሳያስ ዝብልዎ በዓል ማንኪ፣ በዓል ዓሊ ዓብዱ ኹን በዓል ካልኦት በዓል ግርማ ኣስመሮም ዝብልዎ ዝነበሩ እንታይ እዩ? ሕሉፍ ሓሊፎም እንታይ ይብሉ? መታን ነቲ ሰብ ኣፉ ክዓጹ ንዓና ቀርቡና። ዋ፣ ንዓኻ ዝቐርበካ ደኣ እሞ ትሓርየሉ እንዲኻ። ንሳቶም ዘለዎ ማእሰርቲ ደቆም ዘይርእይሉ 24 ሰዓት ኣብ ሓንቲ ክፍሊ፣ ጸባብ ክፍሊ ተዓጽዮምሲ፣ ዋ፣ ኣብ ናቶም ቦታ እስከ ሓንሳእ 24 ሰዓት ዋላ ኣብ ናቶም ቦታ እሞ ንኺድ ከም ኣቦ ኮይኑ ኣቦታት ኣዴታት ኣሕዋትና እዮም ዘለዉ። ወላዲ ኮይኑ ደቁ ዘይርእየሉ ንዓመታት ከመይ ጌርካ ኢኻ ይሓልየሉ ትብል? ዳሕረይ ንሕብሕቦም ኢና፣ ነቶም ስድራ ቤቶም ንንስቶም ንሕብሕበን ኢና ገለ ኢሉ ተዛሪቡ። እዚ ካብ ሓቂ ዝረሓቐ ሓበሬታ እዩ። እዚ ነቲ ህዝቢ ንምትዕሽሻው፣ መታን ነቶም ተኣሲሮም ዘለዉ ስድራ ቤትን ነቶም ተኣሲሮም ዘለዉ ምስኦም ንኸይደናገጽ ሞት እቲ ሰብ ዋ ጌጋ እንድዩ ከይብል መታን እዩ ከምኡ ኢሎም ዝዛረቡ ዘለዉ። እዚ ካብ ሓቂ ዝረሓቐ እዩ። ደቆም ሪኦሞም ኣይፈልጡ፣ ደሃዮም የብልና። እቲ መንግስቲ እውን ኣብዚ ቤት ማእሰርቲ እዚ ኣለዉ ኢልና ኣይፈልጥን እዩ። ንሕና ኣይንፈልጥና። ብወረ ወረ እንተዘይኮይኑ ሲ ከምዚ ሓደ ሓደ ጋርድስ መፂኦም ዝዛረብዎ፣ ሓለውቲ ዝነበሩ ናታቶም ምስ ሃደሙ መፂኦም ዝዛረብዎ እንተዘይኮይኑ፣ ብመንግስቲ ዕላዊ ኣበይ ኣለዉ፣ እንታይ ዓይነት ህይወት ኣለዎም፣ ናይ ጥዕንኦም ኩነታት ኣይንፈልጥ። ብዛዕባ ደቆም እውን እንተኾነ ሕጂ ኣቦኦምን ኣዲኦም ዝተኣስርዎም ኣለዉ። ኣስቴርን ጴጥሮስን ኣለዉ፣ ሸሪፎን ኣስቴር ፍሳጤንን ኣለዉ። እዞም ቆልዑ እዚኦም ብኸመይ ዓብዮም? ኣንኳይስ ደቆም ስድራ ቤቶም ክርእዩ ኣብ ቤት ማእሰርቲ ዘለዉ፣ እቲ ናይ ኣቦታቶም ከማነይ ከምቲ ግቡእ ናይ ኣገልግለቶም ወርሓዊ ናይ ጥሮታ ድዩ ናይ ገለ ድዩ ከማነይ ሳንቲም ሪኦም ኣይፈልጡን እዮም እዞም ቆልዑ እዚኦም። እዚ ድዩ ሓላፍነት ዘሎ? እዚ ድዩ ምሕብሓብ? ሳንቲም ርኢናሎም ኣይንፈልጥ ኢና ካብ ህግደፍ። ስለዚ እዝን እዝን ወዲ ከምዝን ሓቂ እዩ፣ እቲ ሓቂ እዚ እዩ። ስለዚ እቲ ናትና ጥርዓን ክሳዕ ተሰሚዑ እሞ ውፅኢት ዝርከበሉ ቃልስና ቀጻሊ ክኸውን እዩ። ኣብዚ መስርዕ እዚ ከም ከዳዓት፣ ከም ጠላማት ገይሮም ዝቆጥርዎ ኣለዉ ካብ ናይ ህግደፍ ደገፍቲ። ግን ንሕና ኣይኮንና። እዚ መሰል ሕቶ ናይ ዜጋታት ኣብኡ ሰፊሩ ኣሎ፣ ኣብቲ ቅዋም ሰፊሩ ኣሎ። ንሱ እዩ ሕቶና ንሕና። ካልእ ክብሎ ዝደሊ፣ እቲ ስርዓት ዝኸዶ ዘሎ ኣካይዳ ዘይፈልጥዎ ዘይርእይዎ ኮይኖም ኣይኮኑን። ቀጻሊ ይኸዱ እዮም ኣብ ዓዲ። እቲ መነባብሮ ከቢሩ ሕጂ እኳ ንሰምዖም ኣለና። ንምንታይ ኣብቲ ናይ ሸርፍታት ስለ ቁሩብ ክስታይ ዝጎደለ ብኡ ከጉረምርሙ ንሰምዖም ኣለና። እቲ መነባብሮ ነቲ ኣብ ዓዲ ዘሎ ክሳዕ ክንደይ ከቢድዎ ከም ዘሎ ክዛረብ ከም ዘይክእል ይርእይዎ ኣለዉ። ሕጂ እቲ ሕቶና እንታይ እዩ? እዚ ምሕደራ እዚ ፍትሓዊ ኣይኮነን። ፍትሒ ንደሊ ኣለና። መሰል ዜጋይ ክሕሎ ኢና ንሓትት ዘለና። ሃገርና ንፈቱ፣ ህዝብና ንፈቱ። ኣብዚ ግን እንድሕር ደኣ ሕልና ዘለዎ ሰብ ኮይኑ ይርድኦ እዩ። ክሓትት ሓግዙና እሞ ንሕተት። ህዝብናን መንእሰያትናን ክርህቦም ህይወትና ክንገብር ሓግዙና፣ ሕተትዎም። ክእክቡኹም ከለዉ ሕተቱ። ንምንታይ እዩ ከምዚ ዝኸውን ዘሎ? ንምንታይ ኣሕዋትና፣ at the end of the day ኣሕዋትና ኣለዉ፣ ስድራ ቤትና ኣለዉ ኣብቲ ናይ ህግደፍ ዝደናገጹ። ንሕና ንፈቱ ኢና ሃገርና፣ ንፈቱ ኢና ህዝብና። ንሕና ንደልደልና ፍትሒ እዩ። ፍትሕን መሰልን ክሕለወልና፣ መንእሰያትና ክመሃሩ፣ ህይወቶም ክገብሩ፣ ጽባሕ ንግሆ እውን እቲ ዓዲ መጻኢ ተስፋ ናይ ሃገር ዝኾኑ እዮም ዝጠፍኡ ዘለዉ። ብናይ እሱራት ስድራ ቤት ጥራይ ኣይንርኣዮ። እታ ዓዲ ትበርስ ኣላ። እዚ ስምብራት እዚ ንሪኦ ዘለና ሕጂ ዝወርድ ዘሎ መንእሰያትና ዝጠፍኡ ዘሎ ፈቐዶ በረኻታትን ሰሃራን ኤሮጳን ጽባሕ ንግሆ እቲ ስምብራቱ ህዝቢ ኤርትራ እዩ ዝኸፍሎ። መን እዩ ነቲ ሃገር ፅባሕ ንግሆ ክሰርሓላ? ትምህርቲ ክመሃሩ ይክእሉ፣ ክሰርሑ ይክእሉ፣ ሓዳር ገብሩ ይክእሉ። ስለዚ ኣነ ዝላበዎ እንታይ እዩ? ንደገፍቲ ህግደፍ ሕቶና ሕቶ መሰል፣ ሕቶ ፍትሒ እዩ፣ ካልእ ኣይኮነን። ሕጋዊ ቅዋማዊ ስርዓት ይተኸለልና እሞ እታ ሃገር ብኣገባብ ብስነ ስርዓት ክትካየድ እሞ ክትምዕብል፣ ኩሉ ንሃገሩ ክሰርሕ፣ ንሱ እዩ ከዓ እቲ ዕላማ ናይ መስዋእቲ ናይ ኣሕዋትና፣ እቲ ንእስነቶም ህይወቶምን ዝኸፈልሉ ቃልሲ ኣብ ነፃነት፣ ንነፃነት። ነፃነት ማለት እኮ እቲ ህዝቢ እፎ ኢሉ ብፍቕርን ብስኒትን እንዳተረዳዳእካ እንዳተኸባበርካን ትነብረሉ ኤርትራ፣ ንዓኣ እዮም ዲሞክራሲያዊት ዝኾነት ኤርትራ እዮም ተሰዊኦም ኣሕዋትና። ስለዚ እዚ ሕቶና፣ ካልእ ሕቶ የብልናን። ብዛዕባ ኣብቲ ናይ ተቃወምቲ ከዓ ናብ ናይ ቃልስና ከዓ ክምለስ ሓንቲ ነገር ክብላ ዝደሊ፣ ደለይቲ ፍትሒ፣ ቋንቋና ነመሓይሽ፣ ናይ ምክብባር፣ ናይ ፍቕርን ስኒትን ዘለዎ፣ ንኸምኡ ንምቅርራብ ዝዕድም ቋንቋ ንጠቐም። ኩላትና ሕደ እዩ ዕላማና፣ እቲ ንደልዮ ባህጊ ኩላትና ሕደ እዩ። ፍትሕን ቅዋማዊ መንግስትን ራህዋን ቅሳነትን ዘለዋ ሃገርን ህዝብን ንምምስራት እዩ። ስለዚ ንከባበር፣ ቋንቋና ነመሓይሽ። ዋላ ነቶም ናይ ኣብ ህግደፍ ዘለዉ እውን እንድሕር ደኣ ክንስሕቦም ኮይንና፣ እቲ ቋንቋናስ ቋንቋ ፍቕሪን ቋንቋ ምርድዳእ፣ ቋንቋ ሓድነት ኢና ክንብል ዘለና። እንተ ንደልያ ኩሉ ዝደልያ እንታይ እዩ? ቅዋማዊ ስርዓት፣ ፍትሒ ዘለዎ፣ መሰል ዜጋ ዝኽበረሉ፣ ህዝቢ እፎ ኢሉ ዝነብረሉ፣ ሰሪሑ ዝኣትወሉ፣ ንሱ እዩ። ኩላትና ንሳ ኢና ንደሊ። ንህዝብኻ እንዳፀረፍካ፣ ንህዝብኻ እንዳቋሸሽካ ኣይኮነን ለውጢ ከነምፅእ። እቲ ህግደፍ ዝጥቀመሉ ቋንቋታት፣ ኣሰራርሓ እንድሕር ንሰርሕ ኮይና፣ ኣብ ዋላ ሓንቲ ክንበፅሕ ኢና። እንታይ ደኣ እዮም ናሞ ንደሊ ዘለና? እንታይ እዩ ደኣ እቲ ለውጢ ንደልዮ ዘለና? ንሱታት ከልግስ፣ ብቋንቋ ምክብባር፣ ምትሕልላይ፣ ንሓድሕድካ ምትሕግጋዝ እንዲና ንደሊ ዘለና። ስለዚ እቲ ናይ ህግደፍ ዘሎ ቋንቋን ኣሰራርሓን ኣልጊስና ንሓድሕድና ክንሰርሓሉ ንኽእል፣ ክንተሓጋገዘሉ፣ ክንደጋገፈሉ ንኽእል ክስታይ ዘለና። ሕጂ ንሱ ኢና ክንጥቀም ዘለና እንድሕር ደኣ ክንዕወት ደሊና። ስለዚ እዚ እየ ዝላቦ ኣነ። ካልእ ዳሕራይ ሕቶታት ኣብቲ ሕቶታት ክምለስ ይኽእል እዩ። ኣብዚ የብቅዕ። የቐኒለይ። ብሩኽ ምሸት። ቴንክ ዩ ዋዕሮ፣ ፍርቂ ኣካል ህዝቢ ኤርትራ። የቐንየልና፣ መፂኺ ብጎኒ ኣሕዋት ተፀንቢርኪ እዛ ቃልኪ ብምሃብ እቲ ዝስምዓኩም ዝስምዓና ኩልና ሓደ ከም ኤርትራውያን መጠን ነዚኣ ምትንፋስኩም እውን መፂኹም ኣብዚ ሂም ምባል እንታይ እዩ ሃሰያታት ወሪዶ ዘሎ ኣብቲ ፋሚሊ ንክንፈልጥ እዚ ከማን ፅቡቅ እዩ። ናይ ኩሉ ሙሉእ ህዝቢ ኤርትራ ሃሰያ እንዲ ግን፣ ብፍላይ ከማን ነቶም ስድራ ወይ ከዓ ደቂ ቤት ርእሶም ኣለዉ ብክልተ ጎኒ እዮም ተፀፍዑ፣ በዲኦም በቦምን። ነዚታት ንኸተንፍሱ ዝመፀኹም ኣብዚ የቐንየልና እናበልና ኢና እሞ፣ ዘርኣይ ኣለኻ እንተኾንካ ማይክ ናባኻ እሞ ዘርኣይ ጴጥሮስ ሰሎሞን፣ እዛ ሕጂ ክዛረብ ዝፀንሐት ኣስቴር ዮሃንስ ሓትኑ እያ። ናይ ሓደ እንታይ ሽሙ ስለ ዝኾነ ንዕኦም ክንህብ፣ ድሕሪኡ ሰሎሞን ሃብቶም ተዳሎ፣ ካብኡ ኣብ ፔን ኤርትራን ኣብቶም ጋዜጠኛታትን ክንኣቱ ኢና ድሕሪኡ ማለት እዩ። ዘርኣይ ጴጥሮስ ሰሎሞን ተለኻ ኮይንካ ኣብ ሪጋ ኣለኻ እሞ ሕዛ እታ ማይክ ክብሮ። ዘርኣይ ጴጥሮስ ሰሎሞን፣ ዘርኣይ ጴጥሮስ ሰሎሞን፣ ሓደ ሓደ እሞ ግበር። ዳርጋ ፀገም ነይራትካ ኣብተን ታሽሙ ዓንተብ። እወ፣ ሕዛ እታ ማይክ። ሄሎ። ኣሎ። ኦኬ፣ ሕራይ። ኦኬ፣ ይሰማል፣ ይሰማል። ዘርኣይ ሓው። እወ፣ ትስማዕ ኣለኻ እሞ እቲ ሒዝካዮ መፂኻ ዘለኻ ሓሳብ፣ ስድራ ምስ ተኣሰሩ ሃሰያታት ዝተጠረብኩም ንስኹም ከም ፋሚሊ ኣብዚ ንትንትኖ። ኣስቴር ናይ ኣስቴር ዮሃንስ ገሊፃ፣ ንስኻ ከዓ ብዝያዳ ብናይ ኣቦኻን ናይ ኣዴኻን ንክልቲኦም ወኪልካ ኣብዚ ሓሳብካ ንክትህብ ብክብሪ ዕድመካ ኣለኹ እሞ ማይክ። ኦኬ፣ የቐንየለይ። ዝኸበርኩም፣ ሎሚ ግዜኹም ሰዊእኩም ኣብዚ ኣኼባ ምምፃእኩም የመስግነኩም። ሽመይ ዘርኣይ። ሎግ በረተ ማይክ ዘርኣይ። ኦኬ። ኦኬ። ኦኬ፣ ይሰማዕ ኣለኻ ሕጂ? እወ፣ ሕጂ ይስማዕ ኣለኻ፣ ቀፅል። ኦኬ። ሽመይ ዘርኣይ ጴጥሮስ ይበሃል። ዘርኣይ ጴጥሮስ ሰሎሞን። ከም ትፈልጥዎ ጴጥሮስ ሰሎሞን ታሪኹ እኮ ሕፅር ኣቢለ ሓንቲ ክነግረኩም። እቲ ናይ ገድሊ እኮ ዝበለፀ ንስኹም ትፈልጥዎ። እንደ ኣብ 1951 ኣብ ኣስመራ ተወሊዱ። ከምኡ እውን ከም ኩሉ ኣብቲ ሽዑ ግዜ ከም ኩሉ መንእሰይ ኣስመራ ተወሊዱ ዓብዩ። ኮምቦኒ ተማሂሩ። ካልኣይ ደረጃ ትምህርቲ ወዲኡ ኣስመራ ዩኒቨርሲቲ ትምህርቲ ኣብ ኣዲስ ኣበባ ናይ ዩኒቨርሲቲ ዕድል ረኺቡ ክምሃር ምስ ከደ በቲ መንእሰያት ናይ ሰብዓታት በቲ ሽዑ ግዜ ዝነበሮም ሃገራዊ ስምዒት ንሱ እውን ከም ኩሉ መንእሰይ ንሜዳ ተሰሊፉ። And ናይ ኣደይ ክንዛረብ እንተኮይና ከዓ 1958 ኣብ ኣስመራ ከምቲ ዓንተወይ ፀላል እኮ ኩሉ ገሊፃት እያ። ሕጂ ብተወሳኺ ክብሎ ዝደሊ ነገር ተሎ እዚ ኣጋጢሙና ዘሎ ፀገም ናይ ኤርትራውያን፣ ዝበዝሐ ሰብ ብውልቃዊ ደረጃ ሪኦ ኣሎ እሞ እዚ ግን ንኩላትና ዝምልከት እዩ። እዚ ቤተሰብ ይተኣሰረካ ኣይተኣሰረካ ኣየገድስን እዩ። እዚ ብኸመይ ሎሚ ንካልእ ሰብ ተተኣሲሩ ፅባሕ ንግሆ ናባኻ ከም ዝመፁ ክትፈልጥ ኣለካ። ሕጂ ኸዓ እዚ ሃገር ትበርስ ኣላ፣ መንእሰይ ይጠፍእ ኣሎ። ኣነ ሕጂ ኣብነት እቲ ኩነታት ሃገር ስለ ዘይጠዓመኒ እየ ንስደት ክኸይድ ተገዲደ። ከም ኤርትራ ዝጠፍኦ ሰብ የለን። ትምህርቲ ወዲእካ ወተሃደር ኢኻ፣ ዝገበርካ ጌርካስ ሃገራዊ ኣገልግሎት ኢኻ እንደ ህይወትካ ክትመርሓሉ ትኽእል ኣብነታት የለን። እቲ ኩነታት ኣይጠዓመካን። ሕጂ ከይፈተኻ ንስደት ተምርሕ እሞ ዕድል በቲ ሓደ ወገን ስደት ከዓ ከም ዝትርእይዎ ዘለኹም ክንደይ መንእሰይ ይጠፍእ ኣሎ። ኣብ ባሕሪ ጥሕል ኣሎ፣ ይጭወይ ኣሎ። ከምኡ እውን ብዙሕ ዘይተዘንተወ ይህሉ እዩ። ሕጂ ፀገም ዝብል ኣነ ኩላትና በብዘለናዮ ተቓሊስና ነታ ኩላትና ሓደ፣ ኩላትና ፀላኢና ሓደ ክሳዕ ዝኾነ ተቓሊስና በብወገንና ግድን ኣይኮነን ኣብ ሓደ ክንከውን ዘለና። በብወገንና ተቓሊስና ሓቢርና ክንቃለስ ክንክእል ኣለና እየ ዝብል ኣነ። ከመይ እዚ ከምዚ እናበልና ንጠፍእ ኣለና። ህዝቢ ኤርትራ ከምዚ እናበለ ኣብ ስደት ክኸይድ ድሕሪ ሲርያስ ናይ ዝበዝሐ ስደት ዘለዋ ኤርትራ ተመዝጊባ ዘላ። ሕጂስ ከቋርፅ ኣለዎ። ብዝተኻእለና እቶም ብዓቕምና ንፈትን ንሕና ከዓ ዝኾነ ነገር ተስፋ ከይቆረፅና ብኸመይ ተስፋ እዩ ስንቅና ካልእ ወላ ሓንቲ ዘንብረና ነገር የለን። ኩሉ ነገር ሓላፋይ እዩ። ከምዚ ናይ ሕጂ ሰዓት እዚ ኤርትራ ሕማቕ ኩነታት ኣላ። ከምኡ እውን ኢሳያስ ከምኡ እውን ኩሉ ሰብ ኣሲሩ ይቐትል ኣሎ፣ የጥፍእ ኣሎ። ግን ኩሉ ኣብ ዓለም ሓላፊ እዩ። ሕጂ ነቲ እዚ ኩሉ ሕማቕ ምስ ሓለፈ ፅቡቕ መሰረት ሒዝና መሊስና ክንበቁል ካብ ሕጂ ክንዳሎ ይላቦ ኣነ። ንዝኾነ ምትእኽኻብ ናይ መንእሰያት ከዓ ኣብ ጣዕመኒ ግዜ ከይደ እሳተፍ እየ ዴሞንስትሬሽን። እቲ ናይ ኤርትራ ምትእኽኻብ ንባዕሉ ሓደ ዓብዪ ተስፋ እዩ ዝህበካ። ብኸመይስ ማዕረ ክንደይ እዚ ሰብ ጨኒቕዎ ከም ዘሎ፣ ማዕረ ክንደይ እዚ ሰብ ስደት ኣማራፂ ከም ዘይኮነ ርእይዎ ኣሎ። ሕጂስ ኣነ ብቐንዲ መልእኽተይሲ ብዝተኻእለና ክንቃለስ ኣለና እየ ዝብል። የቐንየለይ። ኦኬ፣ የቐንየልና ዘርኣይ ጀግና ወዲ ጀግና። ቴንክ ዩ እቲ ዝሃብካዮ ቃል። ገዛና ከምቲ ትርእይዎ ዘለኹም ኣብ ሲኒትና.com ክመሓላለፍ እዩ እዚ ፕሮግራም እዚ፣ ከምኡ እውን ኣብ ዩቱብ ወይ ከዓ ፌስቡክ ሕድሪ ጀጋኑና እንድሕር ሃሰስ ኢልኩሞ ክትረኽብዎ ኢኹም እቲ ሊንክታት። የቐንየልና ክቡር ሓው ወይ ክቡር ብጻይ፣ ንዛረቦ እኮ ጠፊእና ኣሎ፣ ምሳ ደንዚዞምና እኮ እዚኣቶም። ኦኬ፣ ሰለሙን ሃብቶም እንድሕር ክንብል ኮይና፣ ሰለሙን ሃብቶም ንኣስታት 15 ዓመት ኣቦኡ ተኣሲሩ ድሕሪ ክንደይ ኣብ ሞት ምስ ሞተ ንዑ ተቐበሉ ሬሳኹም ዝበልዎ ሓደ ካብቶም ጀጋኑ ኤርትራውያን እዩ። ሰለሙን ሃብቶም ማይክ ናባኻ ኣሎ። ሰለሙን ሃብቶም ማይክ ናባኻ። ያ፣ ጽቡቕ ጌርካ ክብረኹም። ሰለሙን ሃብቶም ማይክ ናባኻ። ሽምካን ሽም ኣቦኻን ኣቃሊዕካ እቲ ሒዝካዮ መጺኻ ዘለኻ ሓሳብ ክትህብ ወይ ከዓ እቲ ናይ ኣቦኻ ዝተወለደሉን ዓመተ ምህረቱን ተቓለሰሉን ናብኡ ክትንትን ብኽብሪ ዕድመካ ኣለኹ እሞ ማይክ ናባኻ ክቡር ሓው። ሕራይ፣ ስማዕ ኣለኹ ደ? ከመይ፣ ጽቡቕ ስማዕ ኣለኹ? ንጹር ትስማዕ ኣለኻ፣ ጽቡቕ ኣለኻ። ሕራይ ግርም። ሽመይ ሳምሶም ሰሎሙን ይበሃል። ወዱ ንሰሎሙን ሃብቶም ማለት እዩ። እዚ ቅድሚ ልክዕ ቅድሚ ወርሒ ማለት ዕለት 18 ወርሒ 7፣ ወርሒ 8 ኣብ ካሸሊ ዝዓረፈ ማለት እዩ። ሰሎሙን፣ ሰሎሙን ሃብቶም ቁርብ እሱ ይብሉካ ኣለዉ እሞ ቁርብ ተወሰካላ ወይ ኣብታ ማይክ ተቐረብካ ጽቡቕ ነይሩ። ኣይስማዕን ኣለኹ ድየ? ኣብ ሪፖርት ክግበር ስለ ዘሎ ንጹር ምእንታን ክበጽሕ ኣብ ህዝቢ ኣብ ኩሉ ክበጽሕ ኣብ እዝኒ ኩሉ ክበጽሕ። ሕራይ። እሺ። ኦኬ። ሕጂ ቁሩብ ድሕረ ባይታ ናይ ሰሎሙን ክስታኽበኩም ማለት እዩ። ከምቲ ካልኦት ክብዎ ዝጸንሑ ሰሎሙን 1947 ኣብ ኣስመራ ተወሊዱ፣ ኣብኡ መባእታዊ ማእከላይ ደረጃን ተማሂሩ፣ ደሓር ኣብ ኣዲስ ኣበባ ሃይ ስኩል እናተምሃረ፣ ቁሩብ ስድርኡ ኣብ ድኽነት ዝተመርኮሰ ናብራ ስለ ዝነበረ፣ እቲ ናይ ስድራ መነባብሮ ከመዓራሪ እታ እንኮ ኣማራጺት ዝኾነት ትምህርቲ ምዃና ስለ ዝተገንዘበ ብጣዕሚ እዩ ኣብ ትምህርቲ ዘብል ነይሩ፣ ዝግደስ ነይሩ። ስማዕ ኣለኹ ደ? ሕጂ ኣብ ኣዲስ ኣበባ እናተምሃረ ከሎ ዩኒቨርሲቲ ኣብ ጀመረሉ እዋን እውን እቲ ድኽነት ስለ ዘይተኻኣለ ማለት እዩ፣ ኣቋሪጹ ኣብ ስራሕ ክኣቱ ናይ ቴሌኮሙኒኬሽን ስራሕ ኣትዩ ማለት እዩ። ትምህርቲ ኣቋሪጹ ብድሕሪኡ ኣብቲ ዝመሃር ኣብቲ ስርሑ እውን ኣዝዩ ንጡፍን ንፉዕን ስለ ዝነበረ ንስፔሻል ኮርስ ማለት እዩ ናብ ስዊድን ከይዱ ኣብኡ ትምህርቱ ቀሲሙ ድሓር ከምቲ ዝደልዮ ስራሕ ዝዓበየ ዕማም ተዋሂብዎ ማለት እዩ። ግዜ ሃይለ ስላሴ፣ ግዜ ሃይለ ስላሴ ዝኸውን ዘሎ መስለኒ ሰርሕ ነይሩ። ከምኡ እውን ስድራ ቤቱ ይኣሊ ነይሩ። ምናልባት ኣብታ ናይ ኣሰና እውን እታ ደብዳቤ ናይ ሽዑ ቅድሚ 42 ዓመት ዝፀሓፋ ኣንቢብኩማ እንድሕር ነይርኩም፣ እቲ ካብቲ ድሌት ናይ ትምህርትን ናይ ስራሕን ዝገንፈለ ናይ ሃገራዊ ፍቕሪ ስለ ዘበሎ ማለት እዩ፣ ንሜዳ ክወፅእ ኩሉ ናይ ኣሕዋቱ ሪስፖንሲቢሊቲ ገዲፉ ንሜዳ ክወፅእ ተገዲዱ። ብ77፣ ብ75 ንሜዳ ወፂኡ ማለት እዩ። ብድሕሪኡ ኣብ ሜዳ ካብቶም መስረቲ ናይ መራኸቢታት ዝነበረ እዩ ማለት እዩ። ድሕሪ ናፅነት እውን ኣብ ቴሌኮሙኒኬሽን ይሰርሕ ነይሩ። ሕማቕ ኣሎ ቮሊዩም። ኣብ ቴሌኮሙኒኬሽን ይሰርሕ ነይሩ። ኣለኻ ኣለኻ፣ ቀፅል። ድሓር ተወዲእካ ወዲእካ ክንብለካ። ሕራይ ሕራይ። ከምኡ እውን ያ ከም ሰቡ ኣብኡ ስጋዕ 95 ድዩ ገለ ብዘይ ዝኾነ ይኹን ደሞዝ ይሰርሕ ነይሩ ዝከረኒ። ኣብቲ መነባብሮና እውን ብዙሕ ፅልዋ ስለ ዝነበሮ ማለት እዩ። ድሕሪኡ ከዓ ያ ኣብቲ ዝተዋሃቦ ፅፍሒ ይሰርሕ ነይሩ። 2003 ኣብ ኦፊሱ ሓንቲ መዓልቲ መፂኦም ምስ ወሰድዎ ብድሕሪኡ እንታይ ዝበሃል የለን ማለት እዩ። ኣይነበረን፣ ደሃይ ኣይነበረን። ሕጂ ምናልባት እንታይ መእሰሪኡ ገለ ኢሉ እቲ መጀመርያ ሰብ ሓትት ነይሩ። መእሰሪ ናይ ሰሎሞን ሃብቶም ኣይተነገረን ከምቲ ካልእ ክስታይ ማለት እዩ። ግን ከምዚ ብቐዳማይ ኣብ ንሰላም.com ዝረኸብኩዎ ናይ ሳክቲዝም ማለት እዩ፣ ተደናገፅቲ ናይ G15 ዝብል ሽም ተዋሂብዎም ዝተፈለዩ ሰባት ኣለዉ እዩ ዝብል። ኣነ እውን ካብኡ ንላዕሊ ጥርጣረ ክህልወኒ ይክእልኒ ዝበሎ ነገር ሲ ኣነ ዝፈልጦ ነገር የብለይን። ሰሎሞን ኣብ ስርሑ ርጡብ እዩ ነይሩ። ግን ምስቲ ምስ ዕቑበ ኣብርሃ ደቂ ሓወቦታት ምንባሮም ልክዕ ዝከረኒ እቲ ህሞት ዕለት 18 2001 ዝተኣሰሩሉ ግዜ ሲ ብድሕሪኡ መዓልቲ በቃ ዋላ ኣብ ገፁ ገለስ ትሪኦ ኢኻ ክሳዕ ክንደይ ሕርቃንን ጓሂን ከም ዝነበሮ። ስለዚ ሲ ኣብቲ ኣብ ናይ መንግስቲ ኢሳያስ ቦታ ኣቲኻ ከማን ሲ ነዞም ከምዚኦም ዓይነት ሰባት ክትኣልዮም ከም ዘለካ እዩ ኮይኑ ዝረኣየካ ማለት እዩ። ያ ስለዚስ በቲ ናቶም ዓይኒ ክትሪኦ ከለካ ነቲ ከምኡ ዝመስል እንታይ ዝበሃል ማለት እዩ። ከምኡ እውን ኣነ 2002 እየ ወፂአ ካብ ኤርትራ ማለት እዩ። እዚ እቲ 2001 ንሳቶም ዝተኣሰሩ ባዕሉ ንሱ እውን ከም ዝበለኒ ማለት እዩ፣ ናይቲ ዓዲ ተስፋ ከም ዝሰኣነሉን መገደይ ክመርሕ ከም ዘለንን ሓቢሩኒ ማለት እዩ። ብኡ መጠን ድማ ካብ ኤርትራ ጀርመን ኣትየ ማለት እዩ። ስለዚ እሱታት እቲ ዘርእየካ ማለት እዩ። ንሳቶም እቲ ቃልሲ መሊሶም ከም ዝጀመርዎን መሊሶም ሒዞሞ ከም ዝነበሮም ግን ብዓንተብኡ ከም ዝተኣለዩ ካብቲ ክስታይ የርእየካ ማለት እዩ። ሕጂ ምናልባት ኣነ ኣብዚ ክብሎ ዝደለኹ እቲ ሓደ ሓደ ነገራት ማለት እዩ ሰብ ዝብሎ፣ ንኣብነት በዓል ሰሎሞን ሲ ኦኬ ቅድሚ እንታይ ዝበሃል ምዃኑ ክውድኣልኩም እዚኣ እንታይ ዝበሃል ኣብ ዝሓለፈ ወርሒ ማለት እዩ መይቱ ኢሎም ካብቲ ካርሸሊ ክስታይ ገይሮምና ሓቢሮምና። ንዑ ሬሳኹም ውሰድዎ ኣብ መቃብር ሓርበኛታት እዩ ክእሰር ከዓ ክቕበር ኢሎምና ማለት እዩ። ሕጂ ምናልባት ከም ኣነ ከም ሓደ ውላድ ናይ ደቂ እሱራት ኮይነ ክዛረብ ከለኹ እቲ ኩነታት ብድሕሪኡ ዘጋጥም ማለት እዩ ኣብቲ ፋሚሊ፣ ንሕና ከም ኩሉ ስድራ ቤት ወለዲ ማለት እዩ ኣቦኻ ትደሊኻ፣ ኣነ ባዕለይ ክዛረብ ብነብሰይ ከብል ከለኹ ማለት እዩ። ብፍላይ ኣነ ምስ ኣቦይ ፅቡቕ ርክብን ዝምድናን ፍቕርን ስለ ዝነበረኒ ኣብቲ ስደት ዝወፃኹሉ ኩሉ ግዜ መሰናኽላትን ሽግራትን ኣሎ እንዲ ዘማኽረካ ሰብ ትደሊ፣ ኣብ ሽግርካ ኢሂን ምሂን ዝብለካ ሰብ ዝምዕደካ ሰብ ትደሊ። ዋላ እኳ ክንደይ ቤተሰብ ንፉዓትን ደገፍትን ሃለውና ደኣ እምበር ከም ኣቦኻስ ክኸውን ኣይክእልን እዩ ሰብና። ስለዚ እዚኣ እውን ንባዕላ ተነፊግያትና ነይራ ማለት እዩ። ካልእ ግን እቲ ብዓቢኡ እቲ ዓድኻ ዘይምእታው እውን ንባዕሉ ኣነ ሸዓ ምስ ወፃኹ 15 ዓመተይ ማለት እዩ ናብ ኤርትራ ክኣቱ ይከኣልኩን። ከምኡ ኣዲኡ ሓረጉ ማለት እያ፣ ንሱ ምስ ተኣሰረ ዓባይ ሰበይቲ ስለ ዝነበረት ኣይነገርናያን። ንወፃኢ ከይዱ ኣሎ ብስራሕ ገለ ጥራይ ኢና ኢልናያ። ግን ስጋዕታ ሓፃር ዝነበረት ብድሕሪኡ ዕድመ ሲ ሰለሙን ወደይ ከመይ ኢሉ ደሃይ ዘይገብር ከመይ ገይሩ ጠሊሙኒ እንዳበለት እያ ከይዳ። ስለዚ እቲ ናቱ ስቅያት እቲ ናቱ ናፍቆትን እዩ ከምኡ ገይርዋ ክሳዕ ሞት ኣብፂሕዋ ማለት እዩ። ኣደይ ንባዕላ ጓል ሰመረ፣ እሳ እውን ጅግና ተጋዳሊት እያ። ብ75 እያ ንሜዳ ወፅያ። ግን ንሳ እውን ከም ሓደ እንታይ ዝበሃል ማለት እዩ፣ ወላ ሓንቲ ክትልምን፣ ፈቆዶ ሰበ ስልጣን ክትሓትት፣ በጃኹም እንዶ ገለ ግበሩልና፣ እዚኣ እንዶ እትውልና ክትብል፣ ስጋዕ ኣብዛ ዝሓለፈት ወርሒ ማለት እዩ፣ እንታይ ዝበሃል፣ ከም ሓደ ሕጂ ሲ ንኣብነት ሓንቲ ንእሽተይ ኣብነት ክበኩም፣ ሓደ ድፈትዎ ቤተሰብ ኣለኒ። ኣቦኡ ግዜ ደርጊ ኣብ ናይ መንግስታዊ ትካል ዝሰርሕ ነይሩ፣ ግን ምስ ህዝባዊ ግንባር ርክብ ስለ ዝነበሮ ተረኺቡ ድማ ከም ወንበዴ ተባሂሉ ኣብ ቤት ፍርዲ ኣትዩ፣ ተፈሪዱ ኣብዚ ናይ እንዳ ማርያም ግቢ ተኣሲሩ። ብድሕሪኡ ይብለኒ እዚ ወዱ ማለት እዩ፣ ንዓይ ኣለኒ። ሽዑ ኣብቲ እዋን እቲ ሲ ንሕና መዓልታዊ ንበፅሖ ነርና፣ ኣብ ሰሙን ሓንሳብ ገለ መግቢ ነብፅሓሉ፣ ትምህርትና ኣከታተለና ነይሩ። ኣብኡ ኮይኑ ሲ ዕዮ ገዛ ሰሪሕና ዲና ሰራሕና ንከታተለና ነይሩ እዩ ዝብልና። ሕጂ እዚ ናይ ሎሚ እዋን ከዓ እቲ ምእሳር ኣሎ ድዩ የለን ዘይኮነ ሲ እቲ ዲግሪ ናይ ጭካነ ከነፃፅሮ ደልየ ማለት እዩ። ኣብዚ እዋን እዚ ኣዲኡ ንሰሎሚ ሲ ኣደ ጀጋኑ እያ። ኣሕዋቱ በዓል ወረደ ገለ ዝተሰውኡ በዓል ውነሽ ኣለዉ። ሰበይቱ ኣደይ ማለት እዩ ከምኡ ጅግና እያ፣ ተሰዊኣትላ ነዛ ሃገር። እዞም ኩሎም ግን ናቱ ምእሳር ጥራሕ ዘይኮነስ ናይቲ ፋሚሊ ብምሉእ ፋሕ ብትን ኣትዩ ማለት እዩ። ብምሉእ እቲ ፋሚሊ ክስታይ ኮይኑ ማለት እዩ፣ ተበታቲኑ ማለት እዩ። ስለዚ ሲ ንምሉእ ንኩሉ ሰብ ኣፌክት ገይርዎ ማለት እዩ ናቱ ምእሳር ማለት እዩ። ኤኒወይ፣ ኣብዚ ሕጂ እቲ ክንሪኦ ዘለና ነገር እንታይ እዩ? ብዙሓት ሰባት ድሕሪ ዝሓዘኒ ዶ ተፀናንዑኒ ብዙሓት ነይሮም እንዲዮም። እንታይ እዩ እዚ መንግስቲ፣ እንታይ እዩ ዝገብር ዘሎ? ጌጋ እንድሕር ገይሮም ኣብ ፍርዲ ዘየቕርቦም ገለ ዝብሉ ብዙሓት እዮም ነይሮም። ግን ክትሪኦ ከለኻ ሲ ኣበየናይ ቤት ፍርዲ እሞ ከቕርቦም? እቶም ዕማም ተዋሂቦም ነቲ ስራሕ ዘበሉ ፈራዶ እውን እኮ ንባዕሎም ተኣሲሮም እዮም ዘለዉ። ምስኣቶም በዓል ዶክተር በረኸት እኮ የለውን ንኣብነት እንድሕር ርኢኻዮ ማለት እዩ። ናይ ባዕሉ ዘውፅኦ ፍሉይ ቤት ፍርዲ ዝበሃል ስኢልካ ክስታይ ኣሎ። ኣብኡ ግን ቤት ፍርዲ ኣይኮነን። ምክንያቱ ከም ኣብነት ከዕልለኩም ሲ ጓል ሰመረ ማለት እዩ ኣደይ፣ እቲ ዝወፃ ከሎ ኣነ 2002 ተኣሲራ። ንሳ ሮማ ሰይቲ ድሩዕ ማለት እዩ። ከምኡ እውን መርየም ኣሕመድ ሰይቲ ወዲ ባረ፣ ስዒድ ባረ፣ መንግስተ ሰማይ ዋርሶም፣ ሰለስቲኦም ማለት እዩ ብሓንሳእ ስለ ዝወፃና ንሰለስቲኦም ተኣሲረን ማለት እዩ። ሕጂ ትዕለን ነይራ ብቀዳማይ ነው ኣብቲ ፍሉይ ቤት ፍርዲ ቀሪበን ማለት እዩ። ቀሪበን እቲ ዳኛ እዩ ኣብኡ ዘሎ፣ ሓደ ትግረ ገለ እዩ፣ ቋንቋ ትግርኛ ከማን ፅቡቅ ኣይክእልን ነይሩ ኢላቶ። በብሓደ ሓተ ነይሩ። "ንስኺ ከ ኣዳኽንኩ ወዲ ክውፅእዮ?" ኢልዋ። "ዋ፣ ናይ ትምህርቲ ዕድል ረኺቡ ክመሃር ደልዮ። ሓቀይ ከዓ ቅድሚ ምውፃእ ሲ ናይ ትምህርቲ ዕድል ኣብ ጀርመን ስኮላርሽፕ ረኺበ ነይረ፣ ክመሃር ደልዮ" ኢላቶ ማለት እዩ። "ክላእ ክንሪኦ ኢና፣ ናይ ሓሽሽ ናይ ድራግ ኮይኑ ክተርፍ እዩ" ኢልዋ ማለት እዩ። ሕጂ ኣብ ቤት ፍርዲ ሓደ ዳኛ ከምኡ ኢሉ ክዛረብ ሲ ናይ ብሓቂ ዘሕፍር ነገር እዩ። ካብ እዚ ዳኛ እዚ ንዓኻ ክፈርደካ ከማን ዓይኒ ዘለዎ ኣፉ ዘምለ ኣብኡ ከለዎ ከእትውካ ከማን ይሓይሽ። ስለዚ ሲ ኣበየናይ ቤት ፍርዲ እዩ ክቀርቡ እዞም ሰባት እዚኣቶም? ኣብ ቤት ፍርዲ ክቀርቡ ዘለዎም እዞም ሕጂ ዝኣስሩ ዘለዉ ሰባት እዮም። እሶም ከዓ ኣብ ቪድዮ ሓልዮም ክመፁ እዮም ማለት እዩ። ወላ ሓንቲ ዘማት የብሉን። እዚ ናይ በዓል ሰሎሞን ሞት ከዓ ናይ ብሓቂ እዩ ስታይ ዝገብረካ። ኣነ እኳ ከም ፐርሰናል ክሪኦ ከለኹ ሕጂ እቲ መጀመርያ ስንባደ ገለ ነይሩ እምበር እቲ ፊሊንግስ ብዙሕ ለውጢ ይገበረን። ምክንያቱ 14 ዓመት ቴሌፎን ድምፂ ክትሰምዕ ኣይትኽእል፣ ድሃዩ ክትገብር ኣይትኽእል፣ ኣሎ ዶ እዮም ዝብሉካ እምበር ዳርጋ ሞይቱ ማለት እዩ። ወላ ሓንቲ እንታይ ዝበሃል የለን፣ ናይ ሞት ዓይነት ሃዋህው እዩ ነይሩ። ሕጂ ተመሊሱ ከዓ ከምኡ ዓይነት ስምዒት ይስምዓካ። እዚስ ቀደም እዩ ሞይቱ ነይሩ ማለት እዩ፣ ገለ ክትብል ማለት እዩ። At the end of the day ግን ናይ ብሓቂ በዓል ሰሎሞን ተበዲሎም እዮም። ስድራ ናይ ብሓቂ እንዳ ኣብነት ካብቲ ባክግራውንድ ማለት እዩ፣ በዓል ዕቁበ ኣብርሃ፣ በዓል ሰሎሞን እንዳ እንግዳ እዮም ዝበሃሉ ማለት፣ ሰሎሞን ሃብቶም እንግዳ፣ ዕቁበ ኣብርሃ እንግዳ፣ ከምኡ እውን ካልኦት ኣለዉ ማለት እዩ። ካብቲ እንዳ እንግዳ ዝበሃል ፋሚሊ ሲ 15 ስውኣት ኣለዎ። 15 ስውኣት። እዚ ብዘይ በዓል ሰሎሞን ብዘይ በዓል ዕቑበ ብርሃ ማለት እዩ። ስለዚ እቲ ስድራ ናይ ብሓቂ ኣብ ሰውራ ቃልሲ ናይ ኤርትራ ኣብ እንታይ ዝበሃል ኣዝዩ ኢዱ ዘበርከተ እንድዩ። ከምዚ ምትራፉ መወዳእታ እቶም ተሪፎም ዘለዉ በቃ ፋሕ ብትን ኣትይዎም ኣይብልዑ ይስልዑ ኮይኖም ክትሪኦም ከለኻ ናይ ብሓቂ ኢኻ ተስካሕክሕ ማለት እዩ። ካብ ምንታይ እዩ ስለምንታይ ኢኻ ትብል ነብስኻ እውን ብዙሕ ግዜ ኢኻ ትሓታ። ትረኽቦ መልሲ ግን ብዙሕ የለን። ስለዚ ኣብ መወዳእታ ክትብሎ ትኽእል ንሳቶም ናይ ብሓቂ ካብቶም ካልኦት ሚኒስተራት G15 እውን ኣነ ብዙሓት ትፈልጦም ኣለዉ እንድዮም። ሓደ ሓደ ግዜ ከምዚ ዓንተወይ ባባ ሰንጋል ድብሎ ነበረ ዋላ እውን እተን ኣንስቶም ገለ ዝብልኦም ነይረን ንዓና ኣበይ ክትገድፉና ደቅና ኣበይ ክትገድፍዎም ፅባሕ ንግሆ ኣቲኹም ሲ መን እዩ ቁሊሕ ክብለና ንዓና ዝብላ ነይረን። ግን እዞም ሰባት እዚኣቶም በብሓደ እውን ክትሪኦም ከለኻ ናይ ብሓቂ ከምዚ ንጥቕሞም ክብሉ ንክስታዮም ክብሉ ጥልዕ ጉንብሕ ዝብሉ ሰባት ኣይኮኑን። መትከል ዘለዎም ሰባት እዮም። ካብኣቶም ከም ካልእ ክስታይ ክትፅበ እውን ኣይትኽእልን ኢኻ። ናይ ብሓቂ ንሕና እውን ደቆም ምዃንና ኣዚና ኢና ኩሩዓት። ኣቦኻስ ካብ ተለማሚፁ እዛ ዘላ ግዜ ዕምሩ ዘንውሕ ብጅግንነት ተሰዊኡ ከይዱ ክብሉኻ ይሓይሽ ናይ ብሓቂ። ምክንያቱ ኩሉ ኤርትራዊ ኣብቲ ዓዲ ዘሎ ሞት እዩ ዘሎ፣ ብደገ ዘሎ ብውሽጢ ዘሎ። ንኣብነት ኣብቲ ግዜ ትስ በዓል ሙሳ ረብዓ ገለ መይቶም በሃል ነይሩ እዩ። ኣብቲ ኮመንት ናይ ኢንተርኔት ገለ ክትሪኦ ከለኻ ብጣዕሚ ኢኻ በቃ ኣነስ ኣብቲ ናቱ ቦታ ወይ ብወዱ ነይረ ተዝኸውንስ እንታይ ምበልኩ ገለ ኢልካ ትሓስብ። መዓት ውርደትን ገለን እዩ ናቶም። ስለዚ ኩሉ ግዜ እቲ ኣቦኻ እንታይ ዝበሃል ኮይኑ ክትሪኦ ከለኻ ኩርዓት እዩ ዝስማዓካ ናይ ብሓቂ ምስ ኩሉ እቲ ሓዘናት ማለት እዩ። ኣነ እውን ብጣዕሚ በቲ ሓደ ወገን ኮሪዐ ሰሎሞን ኣብ መትከሉ ኣብ ክስታይ ምስውኡ ማለት እዩ። እቲ ካልእ ሕቶ ንሕና ኸ እንታይ ንግበር እዩ። ሕጂ ኣነ ክብሎ ዝደሊ ናይ ብሓቂ ብዕጫና ዝተረታዕና ብፍላይ ድማ እዚ ናህና ጀነሬሽን እዩ። ምክንያቱ እዚ ናህና ጀነሬሽን ሕጂ ኣብዚ እዋን እዚ ነቲ ዘሎ ሓላፍነት ዝትክእ ግቡእ ዝፍፅም ግዜ እዩ ኣክቹዋሊ ነይሩ ማለት እዩ። ግን ዕድል ኣይገበረን። እዚ ናህና ጀነሬሽን ካብ መብዛሕትኡ ተሰዲዱ ወፂኡ ካብ ኤርትራ። ስለዚ ዋላ ነቲ ስርዓት ዝድግፎ ሰብሲ ክሓስብ ክኽእል ኣሎ ቁሩብ ኣንውሕ ኣቢሉ ማለት እዩ። እዞም ሰባት እዚኣቶም ኣርጉ እዮም ዘሎ ክንደይ ዓመት ክፀንሑ ኢሎም እዮም። መን እዩ ክትክኦ ድሓር? ኣበይ ክትከይድ እዛ ሃገር እዚኣ ድሓር ኢሉስ ክሓስብ ክኽእል ኣለዎ። ነብሱ ክምርምራ ክኽእል ኣለዎ እምበር ስኢልካ ምድጋፍ ጥራይ ኣይኮነን። ኩሉ ግዜ ሲ ንመፃኢኻ ምሕሳብ እንታይ ዝበሃል እዩ። ያ ንሕና የለናን ኩላና ፋሕፋሕ ኢልና ኢና ዘለና። እቲ ናይ ብሓቂ ለውጢ ክመፅእ እንድሕር ኮይኑ እውን እዚ ናህና ጀነሬሽን ክበራበር ክኽእል ኣለዎ፣ ክትስእ ክኽእል ኣለዎ፣ ክቃለስ ክኽእል ኣለዎ፣ መሰሉ ክመልስ ክኽእል ኣለዎ። ስለዚ ብፍላይ ድማ እቲ ናተይ ኣፐል ነቲ ናትና ጀነሬሽን ክብል ከለኹ ካብ 30 ክሳብ 50 ዘሎ ክኸውን ይኽእል እዩ። ክበራበር ከም ዘለዎ፣ ንመሰሉ ክትስእ ከም ዘለዎ፣ ክቃለስ ከም ዘለዎ ስታይ ዝገብር ማለት እዩ ዝፅውዕ። ኦፍኮርስ ናይቶም እሱራት እንታይ ዝበሃል ከዓ ሕጊ ክብል ከም ዝኽእል ከም ዘለዎ ማለት እዩ። ንሱ እዩ እቲ ቀንዲ መበገሲ ናቶም መትከል ሒዝና ማለት እዩ ክንብገስ ከም ዘለና እዩ። ያ ኣይ ቲንክ ንሱ እዩ ምስለኒ እቲ ዘረባ። ካልእ እንታይ ብዙሕ ዝበሃል ነገር የለን። ስለዚ ኩሉ መንእሰይ ይኹን ኩሉ ኤርትራዊ ኣብዚ ነገር እዚ ጉዳዩ ዋላ ተቃዋሚ ይኹን ዋላ ደጋፊ፣ ዋላ እቲ ደጋፊ እውን እኮ ብካልእ ነገር ደግፎ ዳ እምበር በዚኣስ ብዙሓት ነይሮም። ሕጂ ንዓይ ብሰንኪ ደገፍቲ ስለ ዝኾኑ ኣነ ኣይርሕቆምን እየ ኣለዉኒ ሰባት። ግን ኣብዚኣ ጉዳይ እዚኣስ እዚ መንግስቲ እዚ ጌጋ እዩ ዝገብር ዘሎ ገለ ብልኻኖ። ስለዚ ጌጋ ምዃኑ ንሳቶም ይፈልጡ እዮም። እታ ጌጋ ምባል ግን ተፍርሖም ድያ ኮይና፣ ዋላ ተስግኦም ድያ ኮይና፣ ዋላ ኣይትምልከቶምን ድያ ኮይና ኣይብልዋን እዮም ማለት እዩ ስጋ ሕጂ። ስለዚ ኣብዚ ዘሎ ፀገም ማለት እዩ እናፈለጥካ ምግጋይ ማለት እዩ። እዚ ከዓ ኤኒወይ ዘረባ ከይንውሕ እዚኣ እታ መልእኽተይ። ብሩኽ ምሸት ከዓ እምነየልኩም። ወዲእ ኣለኹ። ቴንክ ዩ ሰለሙን፣ ጀግና ወዲ ጀግና። ኣጆኹም፣ ኣብ ጎንኹም ኣሎ ህዝቢ ኤርትራ። ውዒሉ ሓዲሩ ፍትሒ ክመጽእ፣ እቲ ጽንዓት ጥራይ እዩ ተወሳኒ። ኣብ ሓንሳብ ዊስፐር ይቐርበና እሞ፣ ኣብቲ እንተኣሽሙ ክንከይድ ናብቲ መስመር። ሰለሙን ኣብ ማይክ ኣለኻ ክቡር ሓው። ድሕሪ ፔን ኤሪትራ፣ ድሕሪኡ ድሌትና ኣለኺ፣ ሳልሳይ ኑራ ዓብደላ እብራሂም ኣለኻ፣ ድሕሪኡ ሩፋኤል ፍስሃጼን፣ ሓው ስቴር ፍስሃጼን ከነእትዎ ኢና ብቴሌፎን ማለት እዩ። እቲ መደብ ቀጻሊ ምሉእ ምሸት ክቕጽል እዩ። ቢትወደድ ኣብርሃ እንድሕር መጺኻ ኮይንካ እውን ኢድካ ሓፍ ኣብለልና። ድሕሪኡ እንድሕር ምናልባት ደደንግዮም ክኣትዉ ኮይኖም ኣለዉ ብዙሓት ዝኣትዉ ዋላ ናይ ጋዜጠኛታት ክጽንበሩና እዮም። ግን ገለ ገለ ሰባት ደንጊና ክንኣቱ ስለ ዝበሉ እቲ መደብ ቀጻሊ እዩ። ከምኡ እውን እንድሕር ኣጋጣሚ ደንግዮም ካብቶም ካድራት ናይ ሩም ወይ ከዓ ካብቶም ናይ ሩም ናተኣሽሙኻን ናይ ምትብባዕ ድዩ ወይ ከዓ ናይ እንታይ ሓሳቦም ናይዚ ብሽም ሕድሪ ጀጋኑ ዕድል ክንህቦም ኢና ማለት እዩ።